ሰላም ሰላም ክቡራት ተኸታተልትና፣ ከመይ ቀኒኹም? እንኳዕ ብደሓን መጻእኩም። ኮንግራቹሌሽን ናይ ቢትኮይን ኣዋፈርቲ እናበልኩ፣ ድምፂ ይስማዕ እንተሃልዩ ይስማዕ ኢልኩሞ፣ ያ ይስማዕ ኣሎ መስለኒ። ያ ናብ ካልእ ሰባት ክበፅሕ ሸር ሸር ግበሩሎ እሞ ቅልጥፍ ኢልና ናብቲ መደብና ክንኣቱ። ኣቐዲመ ግን ታንኪ ታንኪ ፍረወይኒ ኣባል ምዃንኪ የመስግን። ኣብ ናይ ዋትሳፕ ግሩፕ ኣእትየኪ ኣለኹ፣ ኣብኡ መልእኽቲ ክሰደልኩም እየ። ድሓን በዚ ምስ ወዳእና ሕቶን መልስን መደብ ክገብረልኩም እኽእል እየ፣ ነቶም ኣባላት ዘለኹም ማለት እዩ። ከምኡ እውን ሊድያ ከዓ ቁፅሪ ቴሌፎን ኣብቲ ናይ ሜምበርሺፕ ክትረኽብዮ ትኽእሊ ኢኺ። ያ ኣብቲ ናይ ሜምበርሺፕ ኣለኪ፣ ሰላም በለኒ ወይ ስም ክፀሓፍለይ ብዋትሳፕ ጌርኪ ማለት እዩ። ሶ እንኳዕ ብደሓን መጻእኩም ኣሕዋት። ድምፂ ይስማዕ ዶ? ፅቡቅ ዶ ይስማዓልኩም ኣለኹ? ታንኪ ዌልካም ዌልካም ተኽለ፣ ታንኪ። ራይት፣ ኦኬ። ሶ ከም ትሪእዎ ዘለኹም ቢትኮይን 103 ከባቢ 104 ሽሕ ሓሊፍዎ ከማን ኣብዚ ትሪእዎ ዘለኹም ማለት እዩ። ስለዚ ብዛዕባ እዚ ስለምንታይ እዩ፣ ብኸመይ እዩ፣ ብሓፈሻ ናይ ስቶክ ማርኬት ከዓ ኣግፋሕ ኣቢልና ክንዘራረብ ክንፍትን ኢና። ስለዚ ያ ሸር ሸር ግበርሎም፣ ላይክ ጌርኩም ከዓ ትእቱ በሉ ከለኹም። ፐርፌክት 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 ፐርፌክት። ብጣዕሚ ፅቡቅ ዓመት እዩ ዝመስል። I think one of the best years ድዮም ዝብልዎ፣ ሓንቲ ካብተን ዝበለፃ ዓመታት እያ እዚ ዓመት እዚ ኣብ ወፍሪ፣ መገዲ ወፍሪ ክንሪኣ ከለና ማለት እዩ። እዚ ከዓ ከምቲ ኩሉ ግዜ ንዘራረበሉ ምስቲ ምርጫ ናይ ፖለቲክስን ኢኮኖሚ ኩሉ ዝተተሓሓዘ እዩ ባይ ዘ ወይ። ስለዚ ዓቢ ፅልዋ ገይሩሉ ኣሎ ማለት እዩ። ስለዚ ሸር ሸር ግበርሎም ክሳብ ዝኣትዉ። እዚኣ ትሪእዋ ተሃሊኹም 102 ታርጌት ከም ዝሃረመት ዘርኢ ዘሎ ማለት እዩ። እዚ ሓደ ካብቶም ቀንዲ ብብዝሒ ዝመሃረ፣ ብብዙሕ ስቶክ ማርኬት ዝዋፈረ፣ ሓንቲ ካብተን ዝዓበያ ትካላት ናይ ዓለምና ኮይና ዘላ ቢትኮይን ትሕዝ ወናኒ ወይ ከዓ ሲኢኦ ሸር ገይርዎ ዘሎ ማለት እዩ። ንስኹም ትሪእዎ ዘለኹም ታርጌት ከም ዝተሃረመ እዩ። 102,970 ከባቢ ትኸይድ ኣላ ኣብዚ ግዜ እዚ፣ ላዕሊ ታሕቲ እንዳበለት እያ ክትከይድ ማለት እዩ። ስለዚ ከምዚ ይመስል። ኮንግራቹሌሽን ንኩልኹም። ኮንግራቹሌሽን ክብል ከለኹ እቶም ኣዋፈርቲ ኣብኡ ጥራይ ዘይኮነ ፅንሕ ኢልና ክንዛረብ ኢና። በዓል ሮቢንሁድ፣ ኮይንቤዝ፣ ማይክሮስትራቴጂ፣ ማራቶን፣ ኩለን ምስ ክሪፕቶ ካረንሲ ዝተተሓሓዛ፣ ወላ ከም በዓል XRP፣ ሶላና ክኾን ይኽእል እዩ። ኩሉ ብሓፈሻ ኣብ ወፍሪ ዘበለ ዳርጋ ብ10፣ 20፣ 30 ክሳብ 100 ዕፅፊ ከይዱ ኣሎ ኣብዚ ዓመት እዚ ማለት እዩ። ስለዚ ኤጌን ብፍላይ እቶም ኣብ ቢትኮይን ዘዋፈርኩም እሞ ኣብቲ ሕማቕ ግዜ፣ ብጣዕሚ ሕማቕ ግዜ እዩ ነይሩ፣ ዝሓዝኩሞ ክሳብ ሕጂ ዘይሸጥኩሞ እንተሃሊኹም I think you deserve it፣ ይግባኣኩም እዩ። ምክንያቱ ቀሊል ነገር ኣይኮነን። ትፈልጥዎ ኢኹም እቶም ኣዋፈርቲ፣ ትኺና ክንኣቱ ኢና። ኤኒወይ እቶም ኣዋፈርቲ ዝኾንኩም ብዛዕባ ቢትኮይን ብፍላይ ብሳሙኤል ዕቑባይ ነዊሕ ዝተምሃርኩም ማለት እዩ። ናይ ሉና ክራሽ ኣጋጢሙ ነይሩ 2022 ትዝክርዎ ተኮይንኩም። ናይ ሰልሲየስ ኮላፕስ ኣብ ሽዑ ግዜ ዘጋጠመ ነይሩ። ናይ USDC ማዕረ ክመፅእ ዝግብኦ ምስ ዶላር ክሳብ 90 ክሳብ 88 ጎዲሉ ንቢትኮይን ብጣዕሚ ፅልዋ ገይሩሉ ታሕቲ ዝወረደሉ ግዜ ነይሩ ማለት እዩ። USDT ልክዕ ከምኡ ኣጋጢሞ ነይሩ፣ ተመሳሳሊ እየን እዚአን ክልቲአን። እዚ ቴደር እዚ ከዓ ኮይን ኢልና ንፅውዖ ማለት እዩ። FTX ብሓፈሻ ሓንቲ ካብተን ዝዓበያ ኤክስቼንጅስ ናይ ዓለምና ዝነበረት ኣብ ትሽዑ ግዜ ማለት እዩ፣ ኮላፕስ ወይ ከዓ ጥፈሻ ዘጋጠመላ ግዜ እዩ ነይሩ። ስለዚ ቢትኮይን ከዓ ከባቢ 60 ገለ ዝነበረት ናብ 15,000 ወሪዳ ነይራ ማለት እዩ። ኦኬ፣ ባይናንስ ከምኡ ኣጋጢሞ ነይሩ። ኮታስ በቃ ናይ ጀርመን ኦፍኮርስ ከባቢ 59 ከሎ ብዝሓፂር ግዜ ዝነበሮም ቢትኮይን ሸይጦሞ ጀርመን ማለት ከም ሃገር። ስለዚ ኢማጂን ክሳብ ሕጂ ተዝሕዝዎ ነይሮም ብዕፅፊ ምኸሰቡሉ ነይሩ ማለት እዩ። ብሕፅር ዝበለ ኦልሞስት ዕፅፊ 50፣ 59 ከባቢ እዮም ሸይጦሞ። ስለዚ ብዕፅፊ ጎዲሎም። ያ ብዙሕ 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 ሓሊፍኩም ክሳብ ሕጂ ሒዝኩሞ ዝፀናሕኩም እንታይ እዩ ብዙሕ መምሃሪ እዩ ዝኸውን ማለት እዩ። ብፍላይ ኣብ ትኣምነሉ ነገር እንተኮይኑ ግዜ ክወስድ ይኽእል እዩ። ውዒሉ ሓዲሩ ግን ኣብቲ ዝደለኻዮ ዕላማኻ ክበፅሓልካ ከም ዝኽእል እዩ ዘርእየና ዘሎ። ኦኬ፣ ስለዚ ያ እዚ ኩሉ ሓሊፉ ከም ትሪእዎ ዘለኹም ኣብዚ ግዜ እዚ ኢቨን በዓል ዶናልድ ትራምፕ ዝኣመሰሉ ፕሬዚደንት ወይ ከዓ ካብቶም ፓወርፉል ናይ ዓለምና፣ ማለት ፕሬዚደንት ናይ ኣሜሪካ ተኮይኑ ፓወርፉል ማለት እዩ፣ ሞስት ፓወርፉል ወይ ከዓ ዝሓየለ፣ ኮንግራቹሌሽን ቢትኮይነርስ ይብሎ ኣሎ። ቢትኮይነርስ ማለት ከዓ እቶም ሆድል ዝገብሩ ወይ ከዓ ንነዊሕ ዓመታት ዝሕዙ ኣብ ቢትኮይን ዝኣምኑ ማለት እዩ። 100,000 ኢልዎም፣ you are welcome፣ እንኳዕ ብደሓን መጻእኩም፣ together we will make America great again ይብላ ኣሎ ማለት እዩ። ብሓንሳብ ኦብቪየስሊ ንዓና እኳ ዝምልከተና ኣይኮነን፣ ናይ ኢንግላንድ ኢና ዘለኹ፣ ኣነ ኢንግላንድ እየ ዘለኹ። ብሓፈሻ ግን ኣብቲ ናይ ቢትኮይን ክሳብ 100,000 ምብፅሑ ዓብዪ ዓብዪ ታሪክ ሰሪሑ ኣሎ ኣብዚ ግዜ እዚ ማለት እዩ። ንሱ ጥራይ ዘይኮነ ግን ኣብዚ እንተሪኢኹሞ ከዓ ልክዕ ከምኡ ኣሎ ማለት እዩ። እዚ ናይብ ቡከል ዝበሃል ሓደ ካብቲኦም ፕሬዚደንት ናይ ኤል ሳልቫዶር ማለት እዩ። ናይ ኤል ሳልቫዶር ፕሬዚደንት ኮይኑ ዋላ ዋጋ እንዳጎደለት ከሎ ኣብ ቢትኮይን ኣሚኑ ብቢትኮይን ክገዝእን ክትሸይጥን እንዳኸኣለ ኣብዚ ከብፅሓ ሓደ ካብቶም ዝኸኣሉ ሓደ ካብቶም ዓበይቲ ናይ ቢትኮይን ናይ ዓለምና ኮይኖም ኣለዉ ማለት እዩ። መክሰብ ናቱ ክትሪእዎ ኣለኹም ናይ ሃገሩ ማለት እዩ ዳርጋ 117 ሚእታዊት መክሰብ ክረክበሉ ክኢሉ። So ንምንታይ ዲኻ ኣምፂእካያ ትብል ዘለኹም እንታይ ንምባል እየ፣ ኣብቲ ወፍሪ ኣሚንና ንነዊሕ ብፍላይ ክንፅበ ንኽእል እንተኮይንና ኩሉ ግዜ ዓቕሊ ብምግባር ፅቡቅ መክሰብ ከምፅኣልና ከም ዝኽእል፣ ሃብቲ ከጥርየልና ከም ዝኽእል። ምክንያቱ ኣነ ምስ ሃገር ናይ ኣሜሪካ ክወዳደር ኣይክእልን እየ። ኣነ ውልቃዊ ሰብ እየ። ስለዚ ማዕረ ኣሜሪካን ማዕረ ኤል ሳልቫዶርን ዘዋፍሩ እንተሃልዮም why not me? ኣነ ከ ደኣ ስለምንታይ ዘይዋፍር ክብል ክእል ማለት እዩ። ስለዚ እሱ ንባዕሉ ኢቭን ኤላን ማስክ ክትሪእዎ ተሃሊኹም ኣብዚ ኮንግራቹሌሽን ኢልዎ፣ ኢምፕረሲቭ፣ መሳጢ፣ ዝገርም እዩ ኢልዎ ማለት እዩ። ንባዕሎም ተስላ ክንደይ ብርክታት እዩ ዘለዎም፣ ኤኒወይ ክንደይ ቢትኮይን እዮም ወኒኖም ዘለዉ ፅንሕ ኢለ ከርእየኩም ይኽእል እየ። ናብኡ ቅድሚ ምኻደይ ግን ብዛዕባ ቢትኮይን ብሓፈሻ ናይ ክሪፕቶ ካረንሲ ሳሙኤል ዕቁባይ ኣለኩም። ብዛዕባ ቢትኮይን ክትመሃሩ ተደሊኹም ግን ኣባላት 10 ቅርሺ ንወርሒ ብምኽፋል ኣባላት ኣለዉ። ኣብዚ 199 በፂሕኩም ኣለኹም። ኣይ ቲንክ እዚኣ መደብ ክሳብ ንጉዳኣ 200 እንተብፂሕኩማ መደብ ሕቶን መልስን ክህልወና ክእል እዩ ብድሕሪ እዚኣ ማለት እዮም። ኣባላት ዝኾንኩም ጥራይ፣ ብፍላይ ናይ ሓደስቲ ጥራይ፣ ናይ ሓደስቲ ኣባላት ዘለኹም ክህልወኩም እዩ። እቶም ካልእ ግን ከምቲ ትፈልጥዎ ሰንበት ሰንበት ናይ ምሸት ክላስ ኣለና። ብተወሳኺ ኣገዳሲ ዜናታት ኣብ ዘለወሉ ግዜ ከዓ ከምዚ ሕጂ ማለት እዩ ብዙም ጌርና ዜናታት ንወሃብ፣ ሓሳባት ንቀያየር ኢና ማለት እዩ። ኦኬ፣ ስለዚ ናብዚ ክኣቱ ስለምንታይ ከምዚ በፂሓ ኢልኩም ክትሓቱ ትኽእሉ ኢኹም። ብዙሕ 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 ነገራት ኣሎ። ቀንዲ ኣርባዕተ ወይ ሓሙሽተ ዝኾነ ምኽንያታት ፅንሕ ኢለ ክህበኩም ይኽእል እየ። ቢትኮይን ካብ ሓፂር ግዜ ካብ 50ታት ዝነበረቶ ናብዚ መስገሪኣ ማለት እዩ። ኦፍኮርስ ዶናልድ ትራምፕ ሓደ ቀዳማይ እዩ። ኣይሄድ ሓሲበኩም ክፀንሕ። ብቅድሚኡ ግን እዚ ትሪእዎ እንተሃሊኹም ስቶክ ቱ ፍሎው ሞዴል ዝብል ኣሎ። ሶ ናብዚ ኢን ዲቴል ክኣቱ ኣይደልን እየ፣ ግን ቪድዮ ሰሪሐልኩም ነይረ ኣብዚ ቅድሚ ኣይደን ክንደይ ይረኸቡኒ ዓመት ዝገብር ድዩ? What is the time? ቅድሚ 8 ወርሒ ማለት እዩ። ቅድሚ 8 ወርሒ ቢትኮይን ክሳብ 445,000 ክትበፅሕ ትኽእል ዝብሉ ምኽንያታት ኣለዎም ትብል ቪድዮ እያ ነይራ። ኦፍኮርስ ስቲል ክበፅሕ ተኽእሎታት ኣለዎ፣ ኣይበፅሕን ማለት ኣይኮነን። ኤክስትሪምሊ ሪስክ ክኸውን ይኽእል እዩ። ብሓፈሻ ግን ምስቲ ሊሚትድ ምዃኑ ስቲል ዝሕዞ ዝበሃል የለን። ከምቲ ኩሉ ግዜ ግን ሪስክ ምስኡ ዝተተሓሓዘ እዩ። ናትኩም መፅናዕቲ ወሲኽኩም ከተዋፍሩ ደስ ብለኒ። ኣብ ቢትኮይን ወላ ተዘይዋፈርካ ግን ምስ ቢትኮይን ዝተተሓሓዛ ትካላት ከዓ ከተዋፍር ብጣዕሚ ክሕግዘካ ይኽእል እዩ። ብፍላይ ኣብ ኢንግላንድ ዝቕመጥ ኣነ ሕጂ ካብ ኣብ ቢትኮይን ኣዋፊረ ናቱ ታክስ ዝኸፍለሉ፣ ታክስ ዘይከፍለሉ ምስ ቢትኮይን ዝተተሓሓዛ ትካላት ብምውፋር ብነፃ ግብሪ ዘይከፍለሉ ክህልዎ ይኽእል እዩ ማለት እዩ። ኦኬ፣ ስለዚ ማይክሮ ስትራተጂ ሓንቲ ካብቲአን ዝዓበያ ቢትኮይን ዝሓቆፈት እያ። ኦኬ፣ 12 ETF ኣለዋ። ቀዳማይ ነገር ሓደ ካብ ዘዕበየ እንታይ ከም ETF ጌርና ከም ናይ በዓል S&P 500 ገለ ንብሎ ማለት እዩ ክገዝኡ ይኽእሉ እዮም ኣብ ኣሜሪካ ዘለዉ ኣብዚ ግዜ እዚ። ETF ማለት ከዓ ከምዚ ኢንደክስ ፋንድ ወይ ከዓ ነታ ቢትኮይን ኣብ ክንዲ ቢትኮይን ዝገዝኡ ተቸጊሮም ልክዕ ከም ስቶክ ማርኬት ገይሮም ከም ኢንደክስ ፋንድ ገይሮም ከም ኤክስቼንጅ ትሬድ ፋንድ ገይሮም ክገዝእዋ ይኽእሉ እዮም። ኣብዚ ግዜ እዚ ከባቢ 105 ቢልዮን ዝኣክል ኣሰት ኣንደር ማኔጅመንት ወይ ከዓ ብሕሳብ ከምዚ ተገዚኣ ኣላ ናይታ ቢትኮይን ማለት እዩ። እዚ ከዓ ከባቢ 1 ሚልዮን ዝኣክል ቢትኮይን ወይ ከዓ ከባቢ 1%፣ 1% ካብ ቢትኮይን 0.5 ኣብዚ ተታሒዙ ከም ዘሎ እዩ ዘርእየና። ኦኬ፣ ሓንቲ ካብቲኦም ብብዝሒ ቢትኮይን ትውንን ወይ ከዓ ቢትኮይን ሒዛ ዘላ ትካል፣ ኣይ ቲንክ እቶም ኣባላት ናይ ፊደል ፋይናንስ ኮንኩም እኳ ትፈልጥዎ ኢኹም፣ ማይክሮ ስትራተጂ እያ ትበሃል። ኦኬ፣ ማይክሮ ስትራተጂ ክንደይ ቢትኮይን ኣለዋ? 402,100 ቢትኮይን፣ ከባቢ 2%፣ 1.9% ቢትኮይን ትውንን ማለት እዩ። ንሳ ናምበር 1 ወይ ከዓ ቀዳመይቲ ካብተን ዝዓበያ ትካላት ቢትኮይን ትውንን እያ። ካልኣይቲ ማራቶን ዲጂታል፣ እዚኣ ናይ ማይኒንግ እያ፣ 34,794 ቢትኮይን ትውንን ኣላ ማለት እዩ። ጋላክሲ ዲጂታል ኣለኩም፣ ራዮት ኣለኩም፣ ኢቭን ተስላ። ኣብ ተስላ ክንዋፍር ከለና ተስላ ቅድሚ ኣደኖ 5 ዓመታት 4 ዓመታት ዝገዝእዎ፣ ድምፂ ኣሎ ዝጎረቤት መሰለን ድምፂ ረበሻ ይህልወኩም ዝኸውን፣ ከባቢ 9,720 ዝኣክል ቢትኮይን ወኒና ኣላ። ድምፂ ይስማዓኩም ኣሎ ድዩ ኣሕዋት ወላ ረበሻ ኣሎ ይቁርብ? ታንኪ ታንኪ ብምምፃእኩሞ። ታንኪ ታንኪ ሚኪ። ድምፂ ከመይ ፅቡቅ ስማዓኩም ኣሎ ድዩ? ኣብዚ ጎረቤት ኣጋጣሚ ድምፂ ገዛውቲ ይዕሪ ኣሎ መስለኒ፣ ንእሽተይ ክስታይ ገይሩ ኣሎ። ረበሻ ኣሎ ድዩ? ደሓን እዩ። ፅቡቅ ኣሎ። ኦኬ፣ ፅቡቅ ፅቡቅ። ታንኪ። ያ፣ ፅቡቅ ኣሎ። ፐርፌክት ፐርፌክት። ታንኪ ኣሕዋት። ስለዚ እንታይ ንምባል ኢለ ኣብዚ ትኺልኩም ኣብኡ ከይተምሃርኩም ዋፍሪ ይኮንን። ኦፍ ኮርስ መጀመርያ ትምህርቲ ክትወስዱ ኣለኩም። ሳሙኤል ዕቁባይ ኣለኩም ትምህርቲ ዝህብ፣ ኣብኡ ናምበር 1 ነዊሕ ዓመታት ዝመሃረሉ እዩ። ስለዚ ኣብኡ ከይድኩም ክትመሃርሉ ትኽእሉ ኢኹም ማለት እዩ። ሶ እዛ ስቶክ ቱ ፍሎው ረሾ ትብል ከም ዝበልኩኹም ኣብቲ ዩቲዩብ ቪድዮ ከይድኩም ክትርእይዋ ትኽእሉ ኢኹም። ኣብ ዘላትኩም እቲ ሃቪን ዝበሃል ማዕረ ከመይ ፅልዋ ክገብረሉ ይኽእል ትገልፅ እያ። ስለዚ እቲ ስቶክ ቱ ፍሎው ዝበልኩዎ ከዓ ኣብዚ ከባቢ ክትበፅሕ ከላ ማለት እዩ። ኣብዚ ግዜ እዚ ከባቢ ክንደያ ዘላ? 103 ድያ 102 ኣላ። ስለዚ ያ ልክዕ ኣብ ግዜኡ መፂኣ ኣላ። ከምቲ ዝተገመተስ ከይዳ ኣላ ክሳብ ሕጂ ንምባል ኢለ ድሕሪ ሃቪን ማለት እዩ። ኦፍ ኮርስ ዶናልድ ትራምፕ ምምፅኡ ኣዝዩ ኣዝዩ ሓጋዚ ዝኾነ እዩ። ሶ ናብዚ ክምለስ፣ ተስላ ንባዕላ 9700 ቢትኮይን ትውንን እያ። ብሕሱር ዝገዝእዎ እዩ። ኤኒወይ እቲ ኣቨሬጅ እኳ ይዝክሮን እየ፣ ግን ብሕሱር ከሎ ዝገዝእዎ እዩ። ቢትኮይን ሓንቲ ካብተን ዝዓበያ ብሮከርስ ናይ ዓለምና፣ ኤክስቸንጅስ ናይ ቢትኮይን ማለት እዩ። ከምኡ ኣለወን ናይ ክሪፕቶካረንሲ ሃት ኦብቪስሊ ብሎክ ኣላትና። እዚኣ ሓንቲ ትካል ከዓ ኤኒወይ ክንሪኣ ንኽእል ናብ ስቶክ ብጣዕሚ ውሑድ እዩ ዘለዋ፣ ግን ቀልጢፋ ዋጋ ካብተን ዝወሰኸ እያ። ብቕልል ዝበለ መገዲ ክነዋፍረላ ኣይንኽእል ኢና፣ ግን ተመሳሳሊ ከም ናይ ማይክሮ ስትራቴጂ ትኽተል ዓይነት ናይ ቻይኒዝ ድያ ናይ ሆንግ ኮንግ ትካል እያ መስለኒ ኣላትኩም ማለት እዩ። ኦኬ፣ ስለዚ ቢትኮይን ጥራይ ኣይኮነትን ዋጋኣ ወሲኻ። ከምዚ ትርእይዎ ሪፍሬሽ ገብረልኩም ኢና ሕጂ ዋጋኡ ንርኢ። ቢትኮይን ጥራይ ኣይኮነትን። ቢትኮይን ኣላትኩም 102 300 ትሸየጥ ኣላ ኣብዚ ግዜ እዚ። ኢተርም ኣለኩም ኦልሞስት ናብ ሪከርድ ዝቐረበ እዩ። ካብ እቲ ሪከርድ ወይ ከዓ እቲ ኦል ታይም ሃይ ንብሎ ከባቢ 4800 እያ ትኸውን ዘላ እንተዘይተጋግየ። እታ ሪከርድ ዝሰበረት ኣብዚ ግዜ እዚ ግን XRP እያ። ኦኬ፣ ኣብዚ XRP እንተሪኢኹሞ ነናቱ ጥቕምታት ክህልዎ ክእል እዩ። ብሓፈሻ ግን ኣብ ውሽጢ ሓፂር ግዜ ኣብ ውሽጢ ሓደ ወርሒ ከባቢ 200 ገለን ሚእታዊት ዝወሰኸት እያ ትኸውን ዘላ ማለት እዩ። ሎሚ ግን ትሪእዋ እንተሃሊኹም ከባቢ 8% ወይ ከዓ 8% ጎዲላ ኣላ። ስለዚ ኤክስትሪምሊ ቮላታይል ወይ ከዓ ላዕልን ታሕትን ከም ዝብል ፈሊጥኩም ኣብ ግምት ኣእቲኹም ከተዋፍሩሉ ተመራፂ ይኸውን እምበር ትኽ ኢልኩም ክትኣትውዎስ ብዙሕ ዝድግፎ ነገር ኣይኮነን። ትምህርቲ ውሰዱ። ትምህርቲ ናይ 200፣ 300፣ 400 ሂብካ ልዕሊኡ ገንዘብ ከተምፅኣሉ ስለ ትኽእል። ሓፈሻዊ ናይ ስቶክ ማርኬት ኣለኩም እዩ ብ10 ቅርሺ ክትመሃርዎ ትኽእሉ። ናይ ክሪፕቶ ግን ምስ ሳሙኤል ክትመሃሩ ትኽእሉ ኢኹም። ድሓን ኮንታክት ክትገብሩ ትኽእሉ ኢኹም ንዓይ ማለት እዩ። ኦኬ፣ ስለዚ እቲ ፊር ኤንድ ግሪድ ንብሎ ናይ ክሪፕቶ ኣብዚ ግዜ እዚ እንታይ እዩ? ኩሉ ሰብ እዩ ክሪፕቶ፣ ቢትኮይን፣ ቢትኮይን፣ ቢትኮይን። ብፍላይ 100,000 ምስቲ ምብፅሓ ኩሉ ሰብ ቢትኮይን፣ ቢትኮይን፣ ቢትኮይን ዝብል ዘሎ ከም ትሪእዎ ዘለኹም፣ ብተመጣጣኒ ከዓ ኤክስትሪም ግሪድ ወይ ከዓ ኣብ ስስዐ በፂሑ ኣሎ። ስለዚ እንታይ ከርእየና፣ እንታይ ዝሕብር እዩ እዚ? ክትምለስ ዘለዎ ተኽእሎታት ብጣዕሚ ልዑል እዩ። ክምለስ ክብል ከለኹ ግን ናብ 60፣ 70፣ ዳርጋ 50% ክሳብ 40 ክሳብ 50% ክትምለስ ተኽእሎታት ከም ዘለዋ ወላ ብዙሓት ኤክስፐርት ወይ ክኢላታት እውን ዝዛረቡ እዮም። ቅድሚ ምምላሳ ግን 150 እንድያ ክትከይድ፣ 200 እያ ክትከይድ ንፈልጦ ነገር የለን። እቲ ሳፕላይን ዲማንድ፣ ቀረብን ጠለብን ክወስዶ ዝኽእል ነገር እዩ ማለት እዩ። ስለዚ ደጊመ ኮንግራቹሌሽን፣ እንኳዕ ሓጎሰና ኣብ ቢትኮይን ኣዋፊርኩም ዘለኹም። ክምለስ እየ ናብኡ። ኤኒወይ ናይ ሕቶን መልስን ዋላ ክህልወና ክእል እዩ። ዕዳጋ ቅድሚ ምኽፋቱ ኣብዚ ወርሒ ናይ ስቶክ ማርኬት ብጣዕሚ ፅቡቅ ኢለኩም ነይረ ቅድሚ ሕጂ። ኦኬ፣ ኣብዛ ወርሒ እዚኣ here is the average stock market return every month of the year። ነፍሲ ወከፍ ወርሒ ናይ ነፍሲ ወከፍ ዓመት ሪተርን ዓመታዊ ክንርኢ ከለና ናይ ስቶክ ማርኬት ከዓ ተመሳሳሊ ውፅኢት ኣለዎ ማለት እዩ። ስለዚ ዲሰምበር ወይ ከዓ እዛ ታሕሳስ ዘለናያ ወርሒ ሓንቲ ካብቲአን ዝበለፀ ውፅኢት ዝርከበላ እያ። ምክንያቱ ምስዚ ናይ ክሪስማስ ምህላው ምስ ካልእ ነገራት ከሎ ኦፕቲሚስቲክ ኣሎ ወይ ከዓ ዝበዝሐ ሰብ ኣብ ተደኒቑ ዘዋፍረሉ ግዜ ከምዚ ትርእይዎ፣ እቶም ኤክስፐርትስ ወይ ከዓ እቶም ሄጅ ፋንድስ ዝበሃሉ ዓቢ ገንዘብ ዘዋፍሩ ከዓ እንታይ ዝገብርሉ ግዜ እዩ? ኣይዋፍሩን፣ ኣይገዝኡን፣ ኣይሸጡን እዮም። እንታይ ደኣ ሆሊደይን ገለን ስለ ዝኸዱ ንሕና ከምቲኦም ሪቴል ኢንቨስተርስ ተባሂልና ንፅዋዕ ወይ ከዓ እቶም ውልቃዊ ሰባት ዝኾንና ማለት እዩ። ንሕና ነዋፍረሉ ስለ ዝኾነ ንሕና ከዓ ዝበዝሐ ግዜ እምነትና እንታይ እዩ? ቢትኮይን 200 ክትከይድ እያ፣ ቢትኮይን 300 ክትከይድ እያ፣ ቢትኮይን 400 ክትከይድ እያ፣ ቢትኮይን ናብ 50 ክትምለስ እያ ዝብለካ ዳርጋ ኣይትሰምዕን ኢኻ። እቲኦም ኤክስፐርትስ ወይ ከዓ እቲኦም ሄጅ ፋንድስ ግን ኦፍ ኮርስ ናቱ ገምጋም ብምውሳድ ስለ ዘዋፍሩ ማዕረ ከምዚ ፅልዋ ክህልዎ ይኽእል እዩ። ኦኬ፣ ዕዳጋ ባይዘወይ ተኸፊቱ ኣሎ። ክምለሰኩም እየ ናብቲ ዜና። ቅድሚኡ ግን ዋጋታት ናይ ስቶክ ማርኬት ከዓ እንታይ ከም ዝገብር ዘሎ ኣሕፅር ኣቢልና ክንርኢ ኢና። ያ፣ ደጊመ እንቋዕ ብደሓን መጻእኩም ኣሕዋት። ራይት፣ ሶ ቢትኮይን 105 ትሪእዎ እንተሃሊኹም ናይ 2022 ክብለኩም ጸኒሐ ባይዘወይ፣ ራይት? ናይ 2022 ክብለኩም ጸኒሐ። 5 ዓመት እንተሪኢኹም ርእይዎ ኣብዚ ርእይዎ። ኣብዚ እቲ ግዜ ፍርሒ ዝነበረ 15፣ 16 ትሪእዎ እንተሃሊኹም 15,461 በፂሓ ነይራ ኣብ ናተይ ቻርት ከምቲ ከባቢ ማለት እዩ። 4400 ገለን በፂሓ ነይራ። እዚ ከዓ ኤክስትሪምሊ፣ ኤክስትሪምሊ ትሑት ቁፅሪ በፂሓትሉ ዝነበረት እያ። ኣብኡ እንተሒዝካዮ ዳርጋ 10 ዕፅፊ ቀሪብልካ ኣሎ ማለት እዩ። 15,000 ዝገዛእካያስ 100,000 ኮይኑልካ ኣሎ ኣብዚ ግዜ እዚ ማለት እዩ። እዚ ከዓ ብክንደይ ዕፅፊ እዩ ዝኸውን ዘሎ ሕሰቦ። ብጣዕሚ ልዑል ከይድልካ ኣሎ ማለት እዩ። ኦኬ፣ ምስ ክሪፕቶ ዝተተሓሓዛ ትካላት ከዓ ልክዕ ከምኡ። ዋው፣ what happened to Robinhood? 10% ኣብ ፀኒሕ፣ 10% ወሲኻ ዝፀንሐት ሃንደበት ናብ 2% ጥራይ ጎዲላ ኣላ ማለት እዩ። ኣደኖ እንታይ ኣጋጢምዋ። ብሓፈሻ ግን ምስኣ ዝተተሓሓዛ ትካላት፣ ማይክሮ ስትራተጂ ትሪእዋ ኣለኹም ኣብዚ 440 በፂሓ ኣላ ኣብዚ ግዜ እዚ ከዓ ማለት እዩ። ኮይን QQQ ምስኡ ዝተተሓሓዘ ኣይኮነን ግን፣ ንምንታይ ዳ ወርዳ ኣሎ? ቢትኮይን ኣይትወርድን እያ ዘላ። ሽድ ክምለስ ዝግብኦ እዚ ቱ ቢ ኦነስት፣ እዚ ክምለስ ዝግብኦ ክሳብ ኣብ 7 ክሳብ 10 ሚእታዊት ክውስኽ ይኽእል እዩ ሮቢንሁድ። ምስኡ ዝተተሓሓዘ ጽቡቕ ዜናታት ከዓ መፂዎ ስለ ዘሎ ማለት እዩ። እዚኣ ሓንቲ ካብተን ሓደስቲ ቢትኮይን ክትገዝእ ዝጀመረት ትካል ትሪእዎ እንተሃሊኹም፣ ኮታስ ምስ ቢትኮይን ዝተተሓሓዛ ትካላት ከዓ ኩለን ክውስኻ ኢና ንሪአን ኣብዚ ግዜ እዚ ማለት እዩ። ኦኬ፣ ኩለን ዋግአን ክውስኻ ኢና ንሪአን ዘለና። ገለ ካብቲ ኣብ ፍልጥቲ ዝኾነት ኩልና ንፈትዋ ትካል ከዓ ተስላ 365 በፂሓ ኣላ። ንሳ ከዓ ትሪእዋ ተሃሊኹም፣ ኦፍኮርስ ቮላታይል እዩ፣ ንግዚኡ ላዕልን ታሕትን እዩ። ወላ ንውሕ ኣቢልና ተሪእናዮ፣ ሪእዎ፣ ይወርድ ይድይብ፣ ይወርድ ይድይብ እዩ። መዓንጣ ዝሓትት እዩ ወይ ዓቕሊ ዝሓትት እዩ፣ I should say። ያ፣ ላዕልን ታሕትን ክብል እዩ። At the end of the day ግን እንታይ ዘርእየና? ንላዕሊ ከም ዝኸይድ፣ ብፍላይ ንነዊሕ ክትፅበዮ ትኽእል ተኮይንካ፣ ዶላር ኮስት ኣቨሬጅ እንዳገበርካ ክትከይድ ትኽእል ተኮይንካ፣ ላዕሊ ክኸይድ ከም ዝኽእል እዩ ዘርእየና ዘሎ ማለት እዩ። ራይት፣ ስለዚ ያ፣ ኩሉ ፅቡቕ እዩ። ኤንቪድያ እንተሪእና ከዓ ያ 145 ኣሎ። እዚ ከዓ 130 ክንደይ እያ ፀኒሓ ኣብዚ ሓፂር ግዜ? 130፣ ያ፣ this is crazy። ትሪእዎ ኣለኹም፣ 130 በፂሓ ዝነበረት ናብ 145 ከይዳ ኣላ። ሕጂ ከዓ ልዕሊ 10 ሚእታዊት ወሲኻ ኣላ ማለት እዩ። ካብቲ ኤርኒንግስ ሃቡ ኔጌቲቭ ዘምፀሉ ብድሕሪኡ ከዓ ከም ዝበልኩም ክሳብ 160፣ 170 ኢዚሊ፣ ሕማቕ ኢኮኖሚ ወይ ከዓ ሕማቕ ዝኾነ ፀብፃብ ተዘይመፂእና ማለት እዩ። ሶ ያ፣ I think በዓል ማይክሮ ስትራቴጂ ክምለሳ እየን ዝብል ግምት ኣለኒ። ንግዚኡ ግን ንእሽተይ ውርዱ፣ 7 ሚእታዊት ኣብ ሓንቲ መዓልቲ፣ anyway, it's not easy፣ ቀሊል ኣይኮነን። ድሓን ዝኾነ ሕቶታት ሃልይኩም ናብ ሕቶን መልስን ከዓ ክንከይድ ንኽእል ኢና። ያ፣ ሕቶታት ሃቡን እሞ ኣብኡ ከለኹም ኢን ዘ ወይ ከዓ እንዳ ዝተዋዓልናሉ እንዳረኣናዮ ክንከይድ ንኽእል ኢና። ፀገም ዘለዎ ኣይኮነን። Right, right, right. So let's get back to ተስላ 366። ናይ ቢትኮይን ክንደይ ትበፅሕ መስለኩም? By the way ኣብዚ ግዜ እዚ ኦፍኮርስ 103፣ 104 ሃሪማ ንብላ ኣለና፣ ራይት? 103፣ 4፣ ያ፣ 104 ሽሕ በፂሓ ኣላ። ክንደይ ክትበፂሓ ዝብል ግምት ኣለኩም? ናይዛ ዲሰምበር እዩ ዝብል ዘለኹ፣ ናይዛ ዓመት እዚ፣ ኣብዛ ናይዛ ክሪስማስ ክሳብ 140፣ 150፣ 125 ክሳብ 150 ክትበፅሕ ዘለዎ ተኽእሎታት ልዑል እዩ። ከምኡ ክብለኩም ከለኹ ግን ክትምለስ ዘለዎ ከዓ ተኽእሎ እዩ። ንሓፂር ግዜ ስለ ዝኾነ ሙሉእ ብሙሉእ ክትብሎ ኣይትኽእልን ኢኻ። ኣብዚ ዘለዎ፣ ኣብዚ ሕጂ ዘለናዮ ኦፕቲሚስቲክ ወይ ኩነታት ግን ላዕሊ ክትከይድ ዘለዎ ተኽእሎታት ብጣዕሚ ልዑል እዩ። ስለምንታይ ክትብሉ ትኽእሉ ኢኹም። ስለምንታይ እያ ቢትኮይን ኣብዚ 103፣ 104? እንተ ሓደ ኢለኩም እየ። ኦኬ፣ እቲ ናይ ሃቪን ዝበልናዮ ኣዝዩ ኣዝዩ ፅቡቕ ሓጊዝዋ እዩ። እቲ ሃቪን ዝበልናዮ ማለት እዩ። እቲ ካልኣይ ሬጉሌሽን ወይ ከዓ እዚ ናይ ዶናልድ ትራምፕ ምምራፁ ናይ ሬጉሌሽን ዲሬጉሌሽን ዝበሃል ኣሎ። እቲ ዘሎ ሕግታት ብቕልል ዝበለ መገዲ ክንገዝኦ ንኽእል ኢና። ኦኬ፣ ብቕልል ዝበለ መገዲ ኣብዚ ግዜ እዚ ማለት እዩ። ብተወሳኺ ሓደ ካብቲኦም ሓለፍቲ ናይ ሬጉሌሽን ወይ ከዓ ናይ ሕግታት ናይ ኣሜሪካ ዝህብ ዝነበረ፣ ኣንፃር ክሪፕቶ ዝነበረ ወሪዱ፣ እዚ ግን ፕሮ ክሪፕቶ ወይ ከዓ ክሪፕቶ ዝድግፍ SEC ናይ ሴክ መራሒ ተመሪፁ ኣሎ ኣብዚ ግዜ እዚ። እዚ ከዓ ክሪፕቶ ፍሬንድሊ CEO ወይ ፍሬንድሊ ዝኾነ ሰብ ስለ ዝኾነ ምስ ክሪፕቶ ዝተተሓሓዛ ትካላት ይኹን ክሪፕቶ ንባዕሉ ክውስኽ፣ ቢትኮይን ማለት እዩ ብሓፈሽኡ ክውስኽ ትፅቢት ይግበረሉ እዩ፣ ወሲኹ ከዓ ኣሎ ማለት እዩ። ካልኣይ ኢንስቲቱሽን ወይ ከዓ እዚኦም ዓበይቲ ዝኾኑ፣ በቃ ዓበይቲ ዝኾና ካምፓኒታት ከም በዓል ብላክ ሮክ እዩ ዝብል ዘለዎ። ብላክ ሮክ ሓንቲ ካብተን ዓለምና ትቋፃፀር ትካል እያ። ኦኬ፣ ብላክ ሮክ። ስለዚ በዓል ብላክ ሮክ ከም ETF ዝኣመሰለ ናይ ቢትኮይን ETF ንብሎ ስለ ዘምፅኣ ቀሊል መገዲ ገይረን ኣለዋ ንደቂ ሰባት ንኸዋፍሩ ማለት እዩ። ስለዚ ኣብ ኣሜሪካ ዘለዉ ንኣብነት ከም ራፍ IRA ንጥሮታ ንገለ ኢልካ ተዋፍረሉስ ኣብ ቢትኮይን ከተዋፍር ትኽእል። ብተዘዋዋሪ ባዕላ ዋላ ኣይትግዛእ እያ እምበር ልክዕ ናይ ቢትኮይን ETF ብምውፋር ኣብ ላዕሊ ከተብፅሓልካ ትኽእል እያ። ሳልሳይ እዚ ማርኬት ሰንቲመንት ኢልና ንፅውዖ። ኦኬ፣ 100 ሽሕ በፂሓ ኣላ ኢሉ ሰብ ሕጂ እንታይ ዝገብር? ዘይትፈልጥዎ ዝነበርኩም ኣለኹም ዶ? ኣብዚ እስከ ኣብቲ ናይ ኮመንት ሴክሽን ፀሓፉለይ። ቢትኮይን እንታይ ምዃኑ ዘይፈልጦ ዝነበረ ሰብ 100 ሽሕ በፂሓ ዝብል ዘረባ ስለ ዝሰምዐ ጥራይ፣ ዋ፣ እንታይ ደኣ ክመስል ማለት እዩ? እንታይ ደኣ እዚ ደኣ 50 ፐርሰንት ወሲኻ፣ 50 ፐርሰንት ወሲኻ፣ እንታይ ደኣ እዚ ኢሉ እቲ ማርኬት ሰንቲመንት ወይ ከዓ ኣተሓሳስባ ናይ ደቂ ሰባት እንታይ ገብሮ እዩ? ላዕሊ ክሰቕሎ ዘሎ ተኽእሎታት ብጣዕሚ ልዑል እዩ ማለት እዩ። ስለዚ 100 ሽሕ ምብፃሓ ናይ ቢትኮይን ብጣዕሚ ኤክስትሪምሊ ጉድ እዩ፣ ብጣዕሚ ፅቡቕ እዩ ማለት እዩ። ኣብ ዝሓለፈ ሰሙናት እንተሪኢኹሞ ኤኒወይ ብጣዕሚ እያ ኣብያ ነይራ ኣብዚ ናይ 100 ሽሕ። ኦኬ፣ ትሪእዎ ኣለኹም ኣብዚ፣ ርእይዎ፣ ርእይዎ፣ መስመር ሰሚረሉ ዘለኹ ኣብዚ ናይ ሰዓት ቻርት ክገብረልኩም። ክንደይ ግዜ ፈቲና ኣብያ፣ ፈቲና ኣብያ፣ ፈቲና ኣብያ፣ ፈቲና ኣብያ። Probably every single day መዓልታዊ ትቕርብ። 98 ትኸይድ ትምለስ፣ 98 ትኸይድ ትምለስ፣ 99 ትኸይድ ትምለስ። ሃንደበት ሕጂ ግን ሓንቲ ግዜ ምስ ሰገረታ ሎም ምሸት ፓው ኢላ ናብ 104 ሽሕ ከይዳ ማለት። ስለዚ ክትሕዞ ዘለዎ ተኽእሎታት ብጣዕሚ ብጣዕሚ ትሑት እዩ። What is the MicroStrategy? 80 percent እያ። Come on። ያ፣ ስለዚ እዚ ኩሉ ሓጊዝዎ እዩ። እቲ ዝዓበየ ዝሓገዞ ግን ንቢትኮይን ማለት እዩ። ከምቲ ኣቐዲመ ከርእየኩም ዝፀናሕኩ ዶናልድ ትራምፕ ኮንግራቹሌሽን ኢልዎ፣ ራይት? ኮንግራቹሌሽን ኢልዎ። ዶናልድ ትራምፕ ከዓ ሓደ ካብቶም ናይ ክሪፕቶ ፋንስ ኮይኑ ኣሎ ኣብዚ ግዜ እዚ። ቀደም ከምኡ ይኮነን ነይሩ፣ ሕጂ ግን ብጣዕሚ ክሕግዞ ኣኽኢልዎ ማለት እዩ። ከርእየኩም ይኽእል እየ እዚ። ደንጊኹም ዝመፃእኩም እንተሃሊኹም ዶናልድ ትራምፕ ንህለኩም ኣብዚ። ዶናልድ ትራምፕ እንታይ ኢሉ ፅሒፉ ኣብዚ? "Congratulations Bitcoiners, 100,000, you're welcome, together we will make America great again" ኢሉ ፅሒፉ። ኦፍ ኮርስ ንሱ ጥራይ ዘይኮነ ግን ብዙሓት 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 መራሕቲ ናይ ዓለምና ይዛረቡሉ ስለ ዘለዉ ዋግኡ ከዓ ክውስኽ ናይ ግድን ይኸውን ወይ ከዓ ይግደድ ማለት እዩ። ንግዚኡ ክትምለስ ትኽእል እያ። I think at the end of the day ግን ክሳብ 150፣ 200፣ ክሳብ 300 ክትከይድ ዘለዎ ተኽእሎታት ብጣዕሚ ልዑል እዩ። ሾርት ተርም ግን I have no idea። ንሓፂር ግዜ ድሕሪ ሰሙን፣ ድሕሪ ክልተ ሰሙን፣ ሰለስተ ሰሙን እንተልኩም ናብ 70,000 ክትምለስ ትኽእል እያ። ኩሉ ግዜ ከምኡ እዩ። 100 ካብ 100 ኮይንካ ክትግምግሞ ዘሎ ተኽእሎታት ብጣዕሚ ትሑት ንሓፂር ግዜ ተኮይኑ ማለት እዩ። ራይት፣ ሶ ናብ ሕቶታትኩም ክምለስ እየ ኣሕዋት፣ ብድሕሪት ክምለስ እየ ድሓን። መጀመርያ እያ ታንኪዩ ታንኪዩ ኣባላት ናይዚ ቻነል 10 ቅርሺ ብምኽፋል ኣባላት ክትኮኑ ትኽእሉ ኢኹም። ክርእየኩም ክንደይ ከም ዝመላእኩም። ኦኬ፣ 99 ኣለኹም። ያ፣ ታንኪ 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 ጋይስ፣ ታንኪ ሚኪ፣ ታንኪ ታንኪ ትዕግስቲ። ይስማዕ ኣሎ፣ ይስማዕ ኣሎ። ያ ያ፣ ኦኬ፣ ታንኪ ታንኪ ኣባላት። ሳሙኤል ዳን ናብ enough course is better to learn guys from YouTube። ብትግርኛ ንፁር ኮነልካ ኩሉ ኩሉ after time you get። ክንደይ ሰዓታት እዩ ዝምህሮም ባይ ዘ ወይ? ቢትኮይን ካልኣይ ዕድል ይህበና ዶ ማለት ናብ 90,000 ይወርድ? ያ ያ፣ ክወርድ እዩ ዝብል ኣሎ ማለት ኣብኡ እዩ ማለት ኣብ 90,000 ክትገዝእ እንታይ ፀገም ኣሎ? ኩሉ ሓደ 90,000 ገዚእካ 104,000 ገዚእካ ዘሎ ፍልልይ ናይ 10 ሚእታዊት እዩ፣ ናይ ብዙሕ ኣይኮነን። ሕጂ 1 ሚልዮን ወይ 100,000 ወይ 200,000 ከተዋፍር ተኮይንካ ነቲ ማርኬት ዕዳግኡ ማለት ትሓስረለይ ዶ ገለ ኢልካ ትሓስብ ትኽእል ኢኻ። እዚ ዶላር ኮስት ኣቨሬጅ እናገበርካ ትኸይድ ተኮይንካ ግን I think you never know። ሜይቢ ኮሬክሽን ናይ ግድን እዩ ዝገብር። ኦኬ፣ ኮሬክሽን ናይ ግድን ክገብር እዩ። ኣብ ሂስቶሪክሊ ዋላ ተሪኢኹሞ ኮሬክሽን ማለት መኣረምታ ይምለስ እዩ ማለት እዩ። ኣት ሳም ፖይንት ሜይቢ ሎሚ ዘይክምለስ ይኽእል እዩ፣ ግን ውዒሉ ሓዲሩ ይምለስ እዩ። ከርእየኩም ይኽእል እየ። ናይ መዓልቲ ርእይዎ ኣብዚ ሕጂ 70 ከይዱ ናብ 50 ወሪዱ፣ 70 ከይዱ ናብ 50 ወሪዱ፣ 70 ናብ 60፣ 70 ናብ 50 እንዳበለ ኩሉ ግዜ ኮሬክት። ሓንቲ ግዜ ምስ ከደ ግን ክምለስ ዘለዎ ተኽእሎታት ናብቲ 50ታት ብጣዕሚ ብጣዕሚ ትሑት ይኸውን ማለት እዩ። እንታይ ክብለካ ደልየ፣ 104 ድያ 103 ኣላ ኣብዚ ግዜ እዚ፣ ራይት? ኮሬክሽን ክትገብር እያ፣ ግን 150 ክትበፅሕ ትኽእል እያ ኮሬክሽን ቅድሚ ምግባራ። ምስዚ ዘሎ ኦፕቲሚስቲክ ወይ ከዓ እቲ ኦፕቲሚዝም ንብሎ ዘለና ቅድሚ ምምላሳ 150 እንተኸይዳ ካብኡ ሽዑ ዋላ 25 ፐርሰንት ወይ ኮሬክሽን እንተገይራ ናብኡ ከማን ኣይትምለሰልካን እያ ዘላ ማለት እዩ። ናብ 100,000 ኣይትምለሰልካን እያ ዘላ። ስለዚ ኤክስትሪምሊ ሪስኪ፣ ክትምለስ እያ ክትብሎ ኣዝዩ ኣሸጋሪ። ኮሬክሽን ናይ ግድን ትገብር እያ። መዓስ እያ ኮሬክሽን ትገብር ግን ክትፈልጦ ኣይትኽእልን እያ። ኤንቪዲያ ገለ በለና። ሹር፣ ኤንቪዲያ እንታይ ድዩ ሪስክ ኤንድ ሪዋርድ እዩ። ክሳብ 160 170 ክትከይድ ትኽእል እያ። ብዕፅፊ ብሕጂ ክትከይድ ከምቲ ናይ ሕጂ ዝነበሮ ግን I don't think so፣ ኣይመስለንን። ምክንያቱ ሓንቲ ካብተን ዝዓበያ ትካል እያ ኮይና ከባቢ 6 7 ትሪልዮን ማርኬት ካፕ ክትከውን እያ ማለት እዩ። It's a bit hard፣ ከቢድ እዩ ማለት እዩ። እቲ ማርኬት ካፕ ናታ ዕብየት ዘሎስ ብጣዕሚ ዓብዪ እዩ። ስቲል ግን ክሳብ 20 30 ሚእታዊት ክትውስኽ ዘሎ ተኽእሎታት ብጣዕሚ ልዑል እዩ፣ ልዑል እዩ። ኦፕቲሚስት ኣነስ ያ፣ I believe so ማለት እዩ። How about Coinbase? ኮይን ያ፣ ኢቭን ኮይን ፅቡቅ ዜናታት ያ፣ ኮይን 4 ፐርሰንት ወሲኻ ኣላ ሕጂ። ኣንብሊቫብል። 140 ነይራ። ኤኒወይ መዓስ እዩ እዚ? 2024 ኣብቲ ያ፣ ሕጂ this is crazy። ያ፣ ወርሒ 10 ሚእትን ክንደይ? 140 ነይራ፣ 140። ኣብዚ ኸ እስከ ፅናሕ፣ year to date ኣብዚ ዓመት እዚስ 114 ነይራ ኣብዚ ዓመት። ያ፣ ወርሒ 2ስ 114 ዝነበረ 340 ከይዳ ኣላ ማለት እዩ። ስለዚ ያ፣ ዋላ ኮይንቤዝ ዘዋፈርኩም ከማን ኮንግራቹሌሽን። ኩለን ምስ ቢትኮይን ዝተተሓሓዛ ትካላት እየን ኤኒወይ ናብኡ ከይደን፣ which is good ማለት እዩ፣ which is good, which is good, which is good። So ያ፣ ከም ዝበልኮ ግን ምስ ቢትኮይን ዝተተሓሓዘ እዩ። ኮይንቤዝ ናበይ ገፃ ክትከይድ እያ ትብል ተኮይንካ፣ I think ሓንቲ ካብተን ዝዓብያ ትካላት ክትከውን እያ ዋላ ኮይንቤዝ። ኦፍ ኮርስ እዚ ግን ምስ ቢትኮይን ዘሎ ኣብ ግምት ብምእታው፣ ዋጋታት ናይ ቢትኮይን ኣብ ግምት ብምእታው ማለት እዩ። ራይት ራይት ራይት። MSTR ክሳብ ክንደይ ክትበፅሕ ትኽእል? ዲፐንድስ። ቢትኮይን ክሳብ 100,000 እንተበፂሓ፣ ማይክሮ ስትራተጂ ከዓ ክሳብ ኖ፣ ቢትኮይን ክሳብ 200,000 እንተበፂሓ ማይክሮ ስትራተጂ ክሳብ 2,000 ክትበፅሕ ትኽእል እያ። ካብ ናቱስ ብዕፅፊ ዝበዝሐ ማለት እዩ። ብሰለስተ ዕፅፊ፣ ኣርባዕተ ዕፅፊ ክትውስኽ ዘሎ ተኽእሎታት ብጣዕሚ ልዑል እዩ። ምስኡ ዝተተሓሓዘ ግን ኤክስትሪምሊ፣ ኤክስትሪምሊ ዝኾነ ሪስክ ኣሎ። ብጣዕሚ ልዑል ዝኾነ ሪስክ ማለት እዩ። ብፍላይ ልቓሕ ጌርኩም ሞርጌጅ፣ እዚ እንታይ ዝበሃል ሞርጌጅ ወሲድና ማርጂን ገለ ትጥቀሙ ተኮይንኩም it's not recommended። ኮንግራ የሕዋት፣ ብጣዕሚ ጥዑም ዜና፣ ብጣዕሚ ብጣዕሚ ታንኪ ታንኪ፣ ኮንግራቹሌሽን ንኩልኩም። ዌልካም ዌልካም፣ ታንኪ ታንኪ ጋይስ። ኣብ ጀርመኒ ትፈልጦ ሰብ ምናልባት ኣለካ ዶ ብርሃነ? ፅቡቅ ገይሩ ኣፍልጦ ዘለዎ ታክስ። ሕጂ ጀርመኒ ቁሩብ ክብድ እዩ። ኖ፣ ናይ ታክስ ዝኾነ ኣፍልጦ የብለይን፣ ግን ሰብ ሓቲተ ኣይረኸብኩን። AMD sleeping this year, exactly, yeah። AMD ዝኾነ ሕቶታት ሃሊኩም ኣብቲ ናይ ኮመንት ሴክሽን ክትገድፍዎ ትኽእሉ ኢኹም። 120 ክትምለስ ትኽእል እያ። 120? 120 እንታይ? 120,000? ያ፣ ዝኾነ ሕቶታት ሃሊኩም ኣብቲ ናይ ኮመንት ሴክሽን ክትገድፉለይ ትኽእሉ ኢኹም ኣሕዋት። ቸክ ዝግበር ተሃልዩ ከዓ ስቶክስ ዝኾነ ቸክ ክገብረልኩም ይኽእል እየ። ሶ ኤንቪዲያ ኢስ ዴር፣ ሓንቲ ፖዚቲቭ የብሉ። ያ፣ ቢትኮይን 370 ሕጂ ብኡ ጠጠው ክትብል ትኽእል እያ። ኣብ 370 ሕጂ ከምዚ ሬዚስታንስ ክኸውን ይኽእል እያ፣ ሽግር ከብል ይኽእል እዩ ሙሉእ ቀፅሪ። ንሱ ምስ ሓለፈቶ ግን ክሳብ 400 ክትከይድ ዘለዎ ተኽእሎታት ብጣዕሚ ልዑል እዩ ማለት እዩ። ባይ ዘ ወይ ኦል ታይም ሃይ ኣይበፅሐትን ኣላ። ኦል ታይም ሃይ ክንደይ ነይሩ? እዚ 414 እዩ ኦል ታይም ሃይ፣ 414 እዩ። ስለዚ ስቲል ኣብቲ ዝነበረቶ ቀደም ንክትበፅሕ ግዜ ኣለዋ። 3.5 ፐርሰንት ወሲኻ ኣላ ሎሚ ተስላ። ፋንስ፣ ያ፣ it's not easy anyway። ኣብኡ ከለኹ ግን እንታይ ከዘኻኽረኩም ደሊ፣ ቢትኮይን ብክንድዚ በፂሓ፣ ክንድዚ ፐርሰንት ወሲኻ ኢልና ንዛረብ ዘለና፣ ዋላ እዚ ስቶክስ እዩ ማዕረ ከምኡ ወሲኹ ዘሎ። ባይ ዘ ወይ እቲ ቁፅሪ ብዙሕ ስለ ዝኾነ እዩ ናይ ቢትኮይን እምበር፣ ተስላስ ካብ 200 ሰብ ዝሓፂር ግዜ እያ ነይራ። ስለዚ ዳብል ኮይና ኣላ ማለት እዩ። ቢትኮይን ካብ 50 ናብ 100,000 ክትከይድ ከላኻን ናይ ተስላ ካብ 200 ናብ 400 ክትከይድ ከላን ማዕረ እዩ። ምክንያቱ ኣብቲ 1,000 እንተዋፊርካ 2,000 ክኾነልካ እዩ፣ ኣብቲ 1,000 ተዝኾነልካ ነይሩ ከዓ 2,000 ክኾነልካ እዩ ማለት እዩ። እቲ ብዓይኒ ወፍሪ ተመሳሳሊ እዩ ዝመፅእ ዘሎ። ያ፣ ኤግዛክትሊ። ሎንግ ተርም ተስላ ኦር ኤንቪዲያ? ሎንግ ተርም ክትብል ከለካ 5 years ተስላ 100 ፐርሰንት። 5 years, 10 years ተስላ definitely should be one of the biggest companies። ሓንቲ ካብተን ዝዓብያ ትካላት ከይኮነት ኣይክተርፍን እያ ምስቲ ዘላቶ እንተቐፂላ ማለት እዩ። ምክንያቱ ናይ AI፣ ኣርቲፊሻል ኢንቴሊጀንስ ኣለካ፣ ናይ EV ናይ መካይን ኣለካ፣ ናይ ፉል ሰልፍ ድራይቪን ኣለካ፣ ናይ ሮቦቲክስ፣ እዚን ሮቦትስ ቀሊል ነገር ኣይኮነን። ናይ ኤነርጂ ሓንቲ ካብተን ሞስት ፕሮፊታብል ዓይነት ኢንዱስትሪ እዩ ዘሎ ንዐአን ማለት፣ ዳርጋ 100 ፐርሰንት እየን ግሮውዝ ወይ ከዓ ዕብየት ዘርእያ ዘለዋ። ስለዚ ተስላ is all in one፣ ኩሉ ዝሓቆፈት እያ። ቢትኮይን ኣለዋ፣ ኢቭን ቢትኮይን ኣለዋ ማለት እዩ። ስለዚ ያ፣ I believe ተስላ፣ I would choose ተስላ all day ካብ ኤንቪዲያ ማለት እዩ for the next 5 years። Tesla is moving, yes. What do I think of Robinhood? Robinhood, a great company, great company. ትማሊ ወላ ዝኾነ ክስታይ ነይርዎም፣ I think ዜናታት ወላ ፅቡቅ መፂዎም መስለኒ። Is flying። ግን ኩሉ ነገራት ከቢሩ ስለ ዘሎ ኮሬክሽን ከድልዮ እዩ። መዓስ እዩ ኮሬክሽን ክገብር እምበር 14 በፂሓ ነይራ ባይ ዘ ወይ እዚኣ ኸ መዓስ እዩ እዚ? ወርሒ 8፣ ወርሒ 8 14 ነይራ። ኢማጂን፣ there is money to be make, there is money to be made here። ብዙሕ ገንዘብ ክመፅእ ክእል እዩ። What the hell, this stock was up big time። 70 ዝነበረት ናብ 60 ወሪዳ። Bitcoin is flying still። ቢትኮይን ኣይወረደትን፣ ኣብኡ ኮለል ክትብል ትኽእል እያ ንግዚኡ። ማይክሮ ስትራቴጂ 130። How ያ፣ to be honest ብዙሕ ወሲኹ ስለ ዘሎ ብዛ ዓመት ናይ ግድን እዩ ንእሽተይ ኮሬክሽን ክገብር ማለት እዩ። Tesla very good future. In December Tesla will 500 percent. I don't think so. By the end of the year, no, no, no. ብሕጂ 25 ፐርሰንት ክትውስኽ እያ ትብለኒ ኣለኻ። That will be more than 25 ፐርሰንት ትብለኒ ኣለኻ ማለት እዩ። It will be difficult, but it's absolutely possible እዩ። ኣብ ዝመፅእ ዓመት ክዓብያ ዝኽእላ ትካላት ገለ በለና። ተስላ፣ ተስላ number one። ሰላም ኣባላት ናይቲ ቻነል ኣለዉ። ኣባላት ዝኾንኩ of course ኮመንዴሽን ንገብረን እየ። ኣብዚ ግን ናተን ኣፍልጦ ናተን ባክግራውንድ ንእሽተይ ከይሓበርኩ ክበኩም ቁርባ ሸግር ከብድ እዩ። DCA እንዳገበርካ ምግዛእ ዶ ወላስ ምሻጥ ይሓይሽ ትብል? ኩሉ ላዕሊ ይኸይዳ ስለ ዘሎ። You can always trim. You can always trim. It depends how big the money is, to be honest. እቲ ኣዋፊርካሉ ዘለኻ ወይ ኣዋፊርክሉ ዘለኺስ ማዕረ ክንደይ ብዝሒ ገንዘብ እዩ ዝውስኖ። ንኣብነት 1000 ክኸውን ከሎን 1 ሚልዮን ክኸውን ከሎን በበይኑ እዩ። So I think I would wait a little bit maybe. ናይ በዓል ቢትኮይን እንተኮይኑ ማለት እዩ። ናይ ቢትኮይን እንተፀበኹ ነይረ ንእሽተይ። ግን ከም ዝበልኩ እዩ፣ ግን ክሳብ 150 160 ክትበፅሕ ዘሎ ተኽእሎታት ከዓ ብጣዕሚ ከም ዘላቶ ተቐፂላ ማለት እዩ። 30 ሚእታዊት ክትውስኽ ካብ ሕጂ ማለት እዩ። ያ፣ ክሳብ 125 130 ክትበፅሕ ትኽእል እያ ከም ዝበልኩ። ብርሂን፣ ታንኪ ስለቲ ሓበሬታ። መን ኣላ ክትውስኽ ትኽእል እያ ትብላ ትካል? ሴም ሕቶ እያ። ፓላንቲር ከመይ ትሪኣ? ኤክስፐንሲቭ፣ ብጣዕሚ ክቡር። What's going on ፓላንቲር? ከ ሎሚ እንታይ ኣጋጢሞ? ወሲኸ ድያ? 70፣ that would be difficult anyway። ኣብዚ ናይ 70 ከባቢ ኣሸግር ከብላ ክእል እዩ፣ ግን ፅቡቕ ዜና ተሃልይዋ ክትውስኽ እያ። ላስት 30ታት ክትምለስ ዝብል ዝነበርኩ፣ it's difficult, it's difficult። ከምዚ ታይም ወይ ክንዲዚኣ ክትከውን እያ ኢልካ ብጣዕሚ ኣሸጋሪ እያ ኣሕዋት፣ ብጣዕሚ ኣሸጋሪ እዩ። Yeah፣ ሕጂ ግን ኣይምገዛእክዋን። Anyway, it's too expensive, it's too expensive። ክብርቲ እያ ዘላ ማለት እቲ ናታ ፋንዳሜንታል ማለት እዩ። ሕጂ ቢትኮይን ገዝእ ንኽእል ዶ? ያ፣ ገዝእዎ ፀገም ኣሎ። I bought Grab for long term. Grab, yeah, it's good. Thank you, bro. I like your honesty and your humble, bro. Thank you, thank you so much. Right, so yeah, congratulations ኣዋፈርቲ ናይ ቢትኮይን። Still, hopefully ኣብ ዝመፅእ ዘሎ ዓመት ከዓ ማዕረ ከምኡ ዝኣመሰለ ገንዘብ ተምፃልና ትኸውን። ዋላ ቢትኮይን እንተዘይኮነ ካልእ ኣማራፂታት ኣለና፣ ቢትኮይን ጥራይ ኣይኮነን። Yeah, so congratulation ብለኩም ኣሎ ማይክል ሴለር ኣብዚ። There you go። 103,500 ገለን ማለት እዩ። This is a big story። እሱ እዩ ዘሎ ስቶሪ። So ዝኾነ ሕቶት ሃልየኩም ኣብቲ ናይ ኮመንት ሴክሽን ክትገድፍዎ ትኽእሉ ኢኹም። እንተዘይኮይኑ ኣባላት ናይዚ ቻነል ብምዃን ነዚ ቻነል ክትድግፍዎ ትኽእሉ ኢኹም ኣሕዋት። ኣብዚ ኣለኩም ቢትኮይን እዚኣ ከይድኩም ተመሊስኩም ረእይዋ ኢኹም። ቢትኮይን ክሳብ 445,000 ክትበፅሕ ዝብልዋስ ብኸመይ መገዲ እዩ? ኣባላት ናይዚ ቻነል ዝኾንኩም ከዓ of course ትፈልጥዎ ኢኹም። Thank you so much። ኣብቲ ናይ ኮመንት ሴክሽን ሃይ ሃይ ክትብሉ ትኽእሉ ኢኹም ወይ ገምጋም ናትኩም ናይ ቢትኮይን ክትብሉ ትኽእሉ ኢኹም። ኣብዚ ግዜ እዚ ግን 199 ኣባላት ናይዚ ቻነል ኣለኹም። ዘይረኸብኩም እንተሃሊኹም ብወሳብ ማለት እዩ ኣብቲ ናይ ግሩፕ፣ ኣብ ናይ ግሩፕ ከእትወኩም እየ። ኣብቲ ናይ ኮመንት ሴክሽን ክገድፈልኩም እየ ወይ ኣብቲ ናይ ዲስክሪፕሽን ናይዛ ቪድዮ ክገድፈልኩም እየ። ኣብ ነፍሲ ወከፍ ቪድዮ ኣለኩም። ኣባላት ብምዃን ነዚ ቻነል ብምድጋፍ ብሓንሳብ ክንዓብየሉ ንኽእል። 9 ቅርሺ፣ 10 ቅርሺ፣ by the way, it's not expensive። ንሓንቲ ኮርስ 1000፣ 2000 ይዋግኡ። ስለዚ ንዓመት እስኪ 120 ዶላር ጥራይ ትኸፍል ኣለኻ ከባቢ ማለት እዩ። ስለዚ it's cheap። ኣብ ድሌትካ ግዜ ካንስል ክትገብሮ ትኽእል፣ ክትድምስሶ ትኽእል ኢኻ፣ ስቶፕ ክትገብሮ ማለት እዩ። It's only 199፣ I mean 199 ኣለዎ ኣብዚ። ሕጂ 2000 ኣብፅሕዋ ከይወፃእና ከለና ኣብኡ ከለና። ዝኾነ ሕቶ ተሃልየኩም ግን ሕቶኹም ክምልስ ክሳብ ሽዑ፣ ክሳብ ትመልኣልና ማለት እዩ። ዝኾነ ሕቶ ኣለኩም ዲ? ኦረዲ ክልተ ኣባላት መፅአን ሎሚ። So thank you, thank you ፍረወይኒ እና ሊድያ። ሃይ በሉኒ ኢኹም። ኣብቲ ናይ ኣባላት ቁፅሪ ቴሌፎን የሰይደልኩም ኣለኹ። ዘይረኸብኩም እንተሃሊኹም ኣብ ግበሩ፣ ናይ ሕቶን መልስን ክህልወና እዩ። እዚኣ ውድእ ምስ ኣበልና ናይቶም ኣባላት ጥራይ ናይ ሕቶን መልስን ብዙም መታን ክንፅረልኩም ማለት እዩ። ናይ ስቶክ ማርኬት፣ of course፣ ናይ ስቶክ ማርኬት ሕቶን መልስን። ፓላንቲር፣ ቢትኮይን፣ come on ቢትኮይን፣ come on, let's go to 125 today። 125,000፣ 20 ፐርሰንት ክትውስኽ ማለት እዩ። Anyway, it's not a lot። ከምዚ ማሲቭ ኣይኮነን። Anyway, 100,000 ኣላ፣ 125,000 ተበፂሓ 20 ፐርሰንት፣ 20 ሚእታዊት ማለት እዩ። ቢትኮይን ብሓንቲ መዓልቲ ተምፅኦ ነገር እዩ። ኦኬ፣ ኣበይ ኣለዋ እተን ዘድልያና ኸ? Not good, not good, not good. Shares expensive. SoFi 2%. Come on, get down. ውረዲ፣ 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 ውረዲ። SoFi, Intel, Rocket Lab, ASML, Grab 2% down. That's good. SMCI. Wow. This Enphase is back to 74. Unbelievable. ካብ 58። IWM, energy stocks. This is ኣብ ስታት anyway extremely risky። ኣብ ግምት ኣእትዎ ኣነ የዋፍረሉን እየ so far. So ኳንተም ኮምፒውተር፣ ማይክሮን ካብተን ንሪአን ዳብያ ኣላ ብብዝሒ ዝወሰኸት እየ ክርእየልኩም ደሊ። Rivian, this stock is crazy. Riot, only 3% up. Oh, Clean Spark, 8%, 8% ወሲኻ እዚኣ ኸ። ሓንቲ ካብተን ናይ ቢትኮይን ማይኒንግ ማለት እዩ። ሳውንድ፣ ዋው! 11 ፓውንድ። AI፣ ኣርከር፣ BTC፣ BTC ዲጂታል፣ ዋው፣ 10%፣ ክሊን ስፓርክ 8%፣ ማይክሮ ስትራቴጂ 5%፣ ቢትኮይን 4%፣ ማራ 4%። We have Tesla almost 4%, Rivian 350, Coinbase, we got, wow, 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 wow. Everything በዝ፣ okay. ሕማቕ ውፅኢት ዘምፅኣ ክርእየልኩም እዩ ሕጂ። Elastic Software Company, Shopify, wow, Spotify, Quantum 3%, Quantum 2%, Grab 2%, Salesforce, wow. Salesforce was, they had a good earning yesterday, software company. ይስማዕ ኣሎ ድዩ ኣሕዋት? ዝኾነ ሕቶ ወይ ናይ ቢትኮይን ክንደይ ዝብል ግምት ኣለኩም? በይነይ ይዛረብ ክህሉ ዝኾነ ፅሑፍ ኣይርእን እየ ዘለኹ። ASML ከመይ ትርእዮ? Good, good. ASML, ASML, wow. 7.32 በፂሑ ፀኒሑ። ማድነስ። እንታይ ኣጋጢሞ እዚ ማርኬት? Robinhood is negative. Unbelievable. ካብ 43 ናብ 4 ወሪዱ፣ ናብ 40 ወሪዱ። Nvidia is negative. Tesla is 4%. MicroStrategy is 4.22. That's good. That's good. ይውረደልና ዳ። So yeah, ASML, great company, great company, great company. ሓንቲ ካብተን big players in semiconductor ማለት እዩ። To be honest, I search ኣይገበርኳን እዚኣ ኤፊ፣ ወዲ ኤፊ። ኣፕሎቪን ሓንቲ ካብተን ዝበለፀ ውፅኢት ከም ዘምፅኣ ፈልጥ እየ። ዋላ እንታይ እዮም ዝገብሩ ገለ ግን ኣየፅናዕኮን ፅቡቅ ገይረ። ኣፕሎቪን። Yeah, today ከዓ 3% ወሲኹ። This is one of the biggest stories in stock market. ካብ 73 ናብ 400 ከይዳ እዚኣ ካብ 70 ማለት እዩ። So exactly እንታይ ይገብሩ ገለ ኣይፈልጦን እየ። To be honest, just I know for the fact ዋግኡ ጥራይ ብዙሕ ከም ዝወሰኸ ማለት እዩ። So ብዙሕ ሪኮመንዴሽን ገለ ክበካ ዝኽእል ነገር ኣይኮነን ናይ ኣፕሎቪን። ብጣዕሚ ክብር እዩ እምበር ብጣዕሚ እዩ ፅቡቅ ትካል። Okay, okay. ቶምሊ፣ ያ፣ ቶምሊ ከስማዓኩም ዶ? ቶምሊ ሓደ ከስማዓኩም እየ ብኸለኹ፣ by the way፣ X። ቶምሊ ቢትኮይን 250 ክትበፅሕ እያ ዝበላ። 150 ዲ? 150 ዲ? 250 ዝበላ ማለት እዩ። ቶምሊ ብሓንሳብ ኮይና ክንሰምዓ ኢና ኣሕዋት። ንእሽተይ ትራንስሌት ክገብረኩም እየ። ኣባላት ዘይኮንኩም ግን ኣባላት ትኮኑ ሪኮመንድ ክገብረኩም ይደሊ። So ክሮም ን ቶምሊ ከስምዓኩም እየ። ሓደ ካብቶም ዝዓበዩ ወይ ከዓ ዝበለፁ ክስታይ ዝህብ እዩ እዚ። 2019 ኣብ CNBC ዝገበሮ እዩ እዚ። ቶምሊ advice to invest 1 ክሳብ 2% ካብ ገንዘብኩም ኣብ ቢትኮይን ኣዋፍርዎ ይብል ነይሩ። 5,000 ከላ ቢትኮይን ማለት እዩ። Crazy. You might as well throw it away on high fees to an investor, too, to an average, like this. You're taking a flyer on that. You don't know where it's going to go or what's going to happen. Well, in a way, now, if you actually think it's undervalued by that extent. Well, you know, we think the ቢትኮይን 5,000 ነይሩ እዚ ትሪእዎ ኣለኹም። best approach for most people is just to put 1% or 2%. Are you saying that? I get that if you're somebody who's got a lot of assets. I still think it's crazy. But for a retail investor, somebody who's saving for retirement, ሪቴል ኢንቨስተርስ ንሕና ኢና። ንሶም ሃብታማት ማለት ነቲ ሪቴል ኢንቨስተርስ ንበሃል ከዓ ሰሪሕና ገዛ ክንገዝእ ድዩ ገለ ኢልና ንሓስብ ሰባት ንሕና ሪቴለርስ። በቃ ብሓፈሻስ ንሕና ኣብዚ ዩቲዩብ ዘለና ኩልና ሪቴለርስ ኢና። ንሶም ከዓ ከምዚ ዓበይቲ ካምፓኒታት ገለ ስለ ዘለዎም እዮም። And putting that aside, that seems crazy to me. Well, it's basically the idea that, you know, you can afford to lose 1% if that's 1% of your portfolio. That's crazy. You might as well throw it away on high fees to an ቤዚክሊ እንታይ ዝብል ዘሎ፣ ኣዛንቕዎ እዩ ዝብል ዘሎ። 1% ጥራይ እንተኮይኑስ ተዛኒቑ እዩ ዘሎ። ዳይቨርሲፋይድ ከሎ ከምቲ ኩሉ ግዜ ንዛረበሉ ንምዕረሉ ማለት እዩ። ስለዚ 1% ክሳብ 2% ካብቲ ናትኩም ኔት ወርዝ ኣብዚ ተቐሚጥኩሞ ፅቡቅ እዩ። investor too, to an average, like this, you're taking a flyer on that. You don't know where it's going to go or what's going to happen. Well, in a way, that's right, Becky, that for the majority of people, it's, you know, 1% is ይስማዕ ኣሎ እዩ ኖ? ይስማዕ ኣሎ እዩ ድምፂ ኣሕዋት ናቱ? Like a small risk bet. But, you know, Bitcoin makes all of its gains in 10 days in a year. I think this is an example that, you know, if you exclude the 10 best days, Bitcoin loses 25% a year. So you got to essentially hold it or hodl it, as they say, to really capture the gains. Right now, if you actually think it's undervalued by that extent? Well, yeah, hodl, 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 hodl ኮይኑ ዝብሎ። Anyway, hodl ግበሮ፣ ሓዞ፣ ኣይትሽጦ ጥራይ እምበር ኣብ ላዕሊ ከም ዝኸይድስ ከም ዝጥርጠረ ኣይነበረን እዚ ዓይነቱ ማለት እዩ። Spot Bitcoin is approved, the clarify. You might think this is reckless, but it's very create a lot of network value. It's one largest holders of network. ሰሚዐ ነይረ ባይ ዘ ወይ እዚኣ። ሌተስት ክንሪኦ እስከ። Tom Lee just said Bitcoin will be well above 100,000. ኣብዚ ርእይዎ፣ እዚ ቅድሚ እዚኣ ሰሙን ዘስማዕኩኹም እዩ ባይ ዘ ወይ። እንታይ ኢሉ ነይሩ ብሽዑ ኸዓ? ኣብዚ ዓመት እዚኣስ ልዕሊ 100,000 ክትበፅሕ እያ። ብሕፅር ዝበለ። Concern because there's a lot of folks who don't want Bitcoin over 100,000, and some of it may be the exchanges themselves are concerned because there is a pretty low supply of Bitcoin available over the counter. So you have a supply shortage, and if Bitcoin makes a move above 100,000, I think there'd be a big chase. So I'm still confident Bitcoin's going to close much higher before year end. Before year end. Before year end, yeah. So break $100,000. He's bold. ሰምዑ ኣለኹም ዶ? ዓመት ቅድሚ ውድእስ 100,000 ክሓልፎ እዩ ዝብል ነይሩ፣ 100 ካብ 100 ኮይኑ ማለት እዩ። Before the end of the year? Yeah, well above 100,000 before year end. It's just a matter of time. It's December 2nd. It's not that long, Tom. So it's going to do it in the next 4 weeks. Tom makes bold short-term I know, he's nut, you're nuts, and they all come, usually they come true, you know, in a row. All right, Tom Lee, thank you. So yeah, ሓደ ካብቲኦም ቢትኮይን ከምዚ ክትበፅሕ እያ፣ ናይ ቴክኖሎጂ ትካላት ከምዚ ክትበፅሕ እያ ዝብሉ ሰባት እዩ። To be honest በፂሓ ኸዓ። Yeah, I agree, I agree. Follow Tom Lee. I follow him, I follow him. Actually ንዕኡ ፎሎው ብምግባር ናይ ሶፍትዌር ካምፓኒስ actually ንእሽተይ ሓደ ክልተ ዝኾነ ኣዋፊርና ኣለና። We'll see how it goes ማለት እዩ። He has YouTube account. Ah, does he? I didn't know that. Thank you and welcome, Wonders of the World. Good name. Thank you and welcome, welcome ናብዚ ኣባል ብምዃንካ እንዳመስገንኩ፣ ኮንታክት ቴሌፎን ኣብኡ ኣለካ። ናይ ኣባላት ምስ ኣተኻ ኣብቲ ናይ ፖስት ናይ ዩቲዩብ ኪድ እሞ ኣብኡ ክትረኽቦ ኢኻ። ኣእትወኒ በለኒ እሞ ኣብቲ ናይ ግሩፕ ከእትወካ ማለት እዩ። Yeah, so 200 ሜምበርሺፕ ኣቲና ኣለና ዋላ ኣብዚ ዩቲዩብ ማለት እዩ። ስለዚ thank you so much for your support, guys. Yeah, ሕፅር ዝበለት መደብ ክትህልወና እያ ሕጂ። It's only 10 pound. Thank you ንኩልኩም ማለት እዩ። ብሓደ ክንብለኩም 200 እኳ ቀሊል ኣይኮነን። እንታይ ዘርኢ ግን obviously ብዙሕ ክንፅዕር ከም ዘለና፣ ብዙሕ ኣፕዴት ክገብረኩም ከም ዘለኒ እዩ ዘርኢ እሞ፣ I will do my best to update you. ከም ዘይትፈልጥዎ ዘለኹም ጀመርቲ ከዓ of course ካብ ሓደ ኢልኩም ክትጅምርዎ ቪድዮታት ስለ ዘሎ እቲ ሪከርድ ዝኾነ ካብኡ ሽዑ ሰንበት ሰንበት ምሳና እንዳተኸታተልኩም ክትከዱ ትኽእሉ ኢኹም። ብዙ ማለት እዩ። Alright, okay, ኣርእየኩም ፅኒሕ፣ sorry. Okay, ኣብዚ ኣለኩም እያ፣ 200 በፂሑ። So thank you so much. 200 ኣለኩም ኣባላት። Already ነዊሕ ዝፀንሑ ኣለውና ኣሕዋት ኣብዚ ነዊሕ ዓመታት፣ 9 ወርሒ ዝገበር በዓል ተስፋ ኣለና ኣብዚ ፋሚሊ ዩቲዩብ፣ ኣይዛክ፣ ይሳቅዎ፣ በረኸት በሬ፣ ኩልኩም ተኽሊት ማለት እዩ። እቲኦም ሓደስቲ ከዓ of course ኣለኹም፣ ሕጂ ብዙሓት ዝኣተኹም ኣለኹም ኣብዚ ሰሙናት። ስለዚ yeah፣ እቲ ቪድዮታት ርእይዎ፣ ካብ ቀዳማይ ክሳብ ሻድሻይ ዘሎ ክፋላት ርእይዎ እሞ እቲ ዝተረፈ ሽዑ ናይ ሕቶን መልሲ እንዳገበርና ኣብቲ ዝለዓለ ደረጃ ክትበፅሑ ትኽእሉ ኢኹም። ማለት ሙሉእ ርድኢት ጌርኩም ከተዋፍሩ ትኽእሉ ኢኹም። ካብ ሪኮመንዴሽን ኣብዚ ሓሳባት እዚኣ ፅብቕቲ እያ፣ እዚኣ ፅብቕቲ እያ እንዳበልና ስኢልኩም ትወፍሩ፣ እንታይ ትካል እዩ፣ ስለምንታይ ትመርፆ ኣለኻ፣ ኩሉ ኣፍልጦ ጌርካ ከተዋፍር ከለኻ ናትካ ሪስክ ወሲድካ ከተዋፍሮ ከለካ ፅቡቅ ውፅኢት ከምፃልካ ይኽእል እዩ ማለት እዩ። ብኸመይ ኣባል ንኸውን? ኣብቲ ናይ ከርእየካ ዶ? ዩቲዩብ፣ ቪድዮ 30 ገለ ንርኢ ኣለና። እቲ ላይክ ግን 56 ካብዚ ኩሉ። ካብዚ ኩሉ 156። ላይክ ላይክ ግበሮ፣ ሼር ከዓ ግበሮ ኩሎም ፕሊስ። ያ ብትሕትና ማለት እዩ፣ ብሓይሊ ከይመስለኩም። ኦኬ፣ ሶ ኣብዚ ኣሎ ኣብ ነፍሲ ኣብ ዝኾነ ቪድዮ ናተይ ክትከዱ ትኽእሉ ኢኹም። 132 ኣለኹም፣ ላይክ ላይክ ግበሩ ኣብ ከለኹም ኣሕዋት። ኣትሊስት 100 ነብፅሓ እያ። 132 ኣለኹም። ሓንትና ላይክ ተሂብናስ ኦልሬዲ 100 ክትበፅሕ ብሕፅር ዝበለ 100፣ 200 ማለት እዩ። ስለዚ ኣብ ነፍሲ ወከፍ ቪድዮ ምስ ከድኩም ቀዳመይቲ ኣብ ዲስክሪፕሽን ኣላትኩም፣ ኣብ ትሪእዋ ተሃሊኹም "Join this channel to get exclusive perks" ትብል ዘላ ጆይን። ክቕይረልኩም እየ ድሓን፣ ስቶክ ማርኬት ኮርስ ኢለ ክቕይራ እታ ፅሕፍቲ። ስለዚ ኣብኣ ጆይን ክትገብሩ ትኽእሉ ኢኹም ኣብኣ ምጥዋቕ። ኣብቲ ናይ ኮመንት ሴክሽን ከማን ክገድፈልኩም ይኽእል እየ፣ ፀገም የለን ማለት እዩ። ስለዚ ያ ብከምዚ ጆይን ክትገብሩ ትኽእሉ ኢኹም። ኣባላት ብምዃን ከዓ ሙሉእ ርድኢት ጌርኩም። ኦኬ፣ ኣብዚ ኣለኩም ሆፕፉሊ ሕጂ ትሪእዎ ትህሉ ትኾኑ። ኣብዚ ኣሎ፣ እዚ ትሪእዎ ተሃሊኹም እዚ ቁፅሪ ኣብታ ትሕቲኣ ማለት እዩ ምልክት ገይረላ ዘለኹ፣ ኣብኣ ብምጥዋቕ ጆይን ክትገብሩ ትኽእሉ ኢኹም። It's only 10 pound. ኦኬ፣ ሶ ሓደ ክልተ ሕቶታት ኣለኩም መስለኒ ኣሕዋት፣ ናብ ሕቶኹም ክምለስ እየ። መጀመርያ ግን ፕራይስ ዋጋታት እንዳረኣና ክንከይድ ኢና። ኣልፐፊን፣ ASML፣ ባባ፣ ፓላንቲር 2% up again. ዋው፣ ሁድ 2%፣ ኮይን 4%፣ ኮይንቤዝ ማለት እዩ። ተስላ 3፣ ኢስተር፣ ማራ 5%፣ MSTR። What's going on MicroStrategy? ፕሮፊት ቴክን ማለት እዩ። ፕሮፊት ዝወስዱ ብዙሓት ኣለዉ ማለት እዩ። እምበር ካልእ እንዳወሰኻ ከለዋ ንሳ ጥራይ ጎዲላ 4.16። ምክንያቱ በዓል ማራቶን ክኸዳ ንሳ ክትተርኢ ይፈልጥኒ። ዝበዝሐ ግዜስ በንፃር እዩ ዝኸውን ማለት እዩ። Anyway, it's good. Hopefully ትወርድ ትኸውን። Check out BTC. BTC 103 ስቲል ኣብሎ ማለት እዩ። ኦኬ፣ ናብ ሕቶታትኩም ከይደ ኣሕዋት። ሕቶ ኣይረኣ። ብኸመይ ኣባል ንኸውን? Have you seen my question? What is it? ኣይረኣኽዋን፣ ኣይረኣኽዋን። ሰላም ብርሂን፣ ከም ናይ ኩሉ ግዜ ብሉፅ ትምህርቲ፣ ታንክስ፣ ኮንግራ። ኩላትና ኣውፈርቲ ከዓ ቢትኮይን 120 ክበፅሕ እዩ ዝብል ወርሒ ይብል ኣብዚ ወርሒ። እዎ፣ 120 ፖሲብል፣ 15፣ 16፣ 18% ከባቢ። So yeah, absolutely possible. Thank you, thank you. Good job. Thank you, thank you ማይክል። እንታይ ኢልካኒ? ሕቶኻ ይሰማዕኮን። Have you seen my question? I haven't seen it. ናይ ኤልያስ ግን ኣብዚ ሓሊፍ እያ ፀኒሐ። SpaceX ናብ ስቶክ ማርኬት ተኣቱ ኮይና ዶ ይስማዓካ? Yes, I believe extremely too much value ዘለዎ ዓይነት ገይሮም ከእትዋ ክእሉ እዮም። ከቢራ ክትመፀና ትኽእል እያ እምበር ክትመፅያ ውዒላ ሓዲራ ማለት እዩ። ፕራይቨትሊ በዓል ኤላን ማስክ እዮም ዘብልዎ ዘለዉ። So it depends ከመይ ይኸይድ፣ ወላ እቲ ናይ ፕሬዚደንት ናይ ምሕደራ ናይ ኩሉ ኣብ ግምት ብምእታው ማለት እዩ። ሮኬት ላብ ኣላትኩም ተመሳሳሊ ናታ ግን ሎሚ ከዓ 23.60 በፂሓ ኣላ። ኦፍኮርስ ነዊሕ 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 ዝኸደት እያ። ሕጂ እኳ ክትጎድል ጀሚራ፣ ግን ከባቢ 4፣ 3 ቅርሺ ዝነበረት ናብ ከምዚ በፂሓ። ማዕርያ ኣይኮነትን። Anyway, ምስኣ ዝተተሓሓዘ፣ ምስ ሮኬት ዝተተሓሓዘ፣ ምስ ናይ ኤሮስፔስ ዝተተሓሓዘ ማለት እየ። SpaceX ግን absolutely, I would be the first one to invest. ኣነ ቀዳማይ ምኾንኩ ነይረ ኣብ SpaceX ከዋፍር ተትመፅእ ነይረ ማለት እዩ። ኣለና ኣለዋ፣ ሓደ ክልተ ሰለስተ ትካላት ኣለዋ ኣብ ስቶክ ማርኬት ዘለዋ ዘይርከባ። Have you seen my question? ኣይረኸብኳ፣ ኣይረኣኽዎን ኢለካ ምስለኒ። Good job. Please advise XLM. Do you think it's a good time to buy? To be honest, I'm not expert. First of all, expert ኣይኮንኩን ናይ ክሪፕቶ። ካልኣይ ማዕረ ከምኡ ቀልጢፈን ዝወሰኻ ትካላት ኣነ ይሪኣ ነይረ። 100 ካብ 100 ኣይኮንኩን። ሓንቲ ካብተን ዝከታተለን ዝነበርኩ እየ ማለት እዩ። ብካልኣይ ጉዳይ ግን ዝከታተላ ነይረ። ምክንያቱ ምስቲ ናይ ፋይናንሻል ንኸዋፍረላ ጥራይ ዘይኮነ ዋላ ንካልእ ነገራት ዝጠቅም ኣለዋ። እቲ ናይ ማኒ ካልእ ጉዳይ ስራሓት ኣለዋ ማለት እዩ። It's a good company. ተመሳሳሊ ምስ ከም XRP ማለት እዩ። ግን ንሪቴል ገለመለ ዝጠቅም እዩ። ማዕረ ከምኡ ቀልጢፋ ብምውሳኻ ግን I'm not sure. I'm not sure if it's a good time to buy. I wouldn't buy it. ኣነስ ኣይምገዛእኳ ነይረ ኣብዚ ግዜ እዚ። ምብል ክንዲ ኣለኻ? Where are you, Stellar? XLM today 3% ጎዲላ ኣላ። ኣብ ሓደ ወርሒ እስክንደይ ወሲኻ? This is crazy. 425% ዝወሰኸ። Don't be greedy. It's okay, it's okay, let it go. እንተወሲኻ ተወስኽ፣ ብዙሕ ዘጨንቕ የብልካን። ማዕረ ከምዚ ኣብ ውሽጢ ሓደ ወርሒ ዝውስኽ ተኮይኑ ግን I wouldn't touch it። ምክንያቱ ክምለስ ከለካ yeah, I can be bag holder. Bag holder እዮም ዝበሃሉ። ከቢሩ ከሎ ኣለኹ all time high ገዝኦ እሞ በቃ ሒዞሞ የብሉ ማለት እዩ። ስለዚ ከምኡ ስለ ዘጋጠመኒ እየ ቅድሚ ሕጂ ኣነ ቀደም ኣብ ናይ ክሪፕቶ ናይ ኣበይ ኣላኸ፣ ኣበይ ኣላኸ ንሳ እያ ብዙሕ ዝመሃዝ coin። Where is it, where is it, where is it, where is it? CRO፣ CRO ትበሃል ነይራ፣ ናይ ክሮኖስ እያ እዚኣ ኣላትኩም። ኣብዚ ከባቢ ገዚኣ ነይራ ንቀደም 2020 ገለመለ። So ብጣዕሚ ወሪዳ ማለት እዩ። ሕጂ እንታይ ክብል ኢለ፣ ላዕሊ ተኺሉ ቀልጢፉ ታሕቲ ክወርድ ዘለዎ ተኽእሎታት ብጣዕሚ ልዑል እዩ። So I wouldn't advise you to buy it, but you never know ኣብ ስቶክ ኣብ ክሪፕቶ ማለት እዩ። እንታይ ኣሎ ሓድሽ ኒዮ ኣይረኣኹን ኣለኹ። ፓሪስ ክመሃር እንደሊ ሰባት ኣለና። Yeah, sure. ኣባልነት ጥራይ ሓዙ የሕዋት። ናይ ነገሩ ኣነስ 1000 ምገበርኩሉ ነይረ፣ ግን ኩሉ ግዜ መጀመርታ ላይክ እያ ዝግበር። Yeah, exactly. Thank you ሙሴ። Altcoin is faring. Yeah, okay. ዝኾነ ሕቶታት ሃልይኩም ክትሓቱ ትኽእሉ ኢኹም ኣሕዋት። ተዘይኮይኑ ክቋርፀኩም እየ። 3 4 ደቂቃ ኣለና። Tesla is there, Marathon 6%, MicroStrategy still, yeah, MSTR return ትምለስ ትኸውን እያ ናብ 130 ገለ ከባቢ፣ ቢትኮይን ክሳብ ዝሃለወት ኣብቲ ከባቢ ማለት እዩ። Wow, wow. Yeah, መወዳእታ ሓንቲ ክልተ ሕቶ መቕበለኩም። Investing in XRP ከመይ ትሪኦ ብርሂን? ከም ዝበልኩ XRP ሓንቲ ካብቲ ፅቡቕ ክስታይ ኣለዋ ኣብዚ ግዜ እዚ። ኩሉ ነገራት ናቶም ንፅቡቕ እዩ ዝኸይድ ዘሎ። ከም ዝበልኩ ግን 300 ገለ ትወስኽ ኣብ ወርሒ ክልተ ወርሒ ተኮይና is extremely risky። እንተዘይኮይኑ ግን yeah, ፅቡቕ ዝኾነ ኢኮሲስተም እዩ ዘለዎም። ብፍላይ ምዚ ናይ deregulation ዝበሃል ናይ ኣሜሪካ ሬጉሌሽን ወይ ሕግታት ቀያይሮሞ ዘለዉ ሓንቲ ካብተን ፅቡቕ ፊቸር ዘለዎም ክትከውን ትኽእል እያ። ኣነ ከም ዝበልኩም ግን ከምዚ ኢሉ ኣብ ሓፂር ግዜ ዝወሰኸ ኣየዋፍረሉን እየ። I don't take the risk ማለት እዩ። ናተይ ሪስክ ቶለራንስ ፅቡቕ ኣይኮነን ኣብ ከምኡ። ከምዚ እንተኸይዱ ይኺድ ዝብል ዓይነት ሜንታሊቲ እዩ ዘለኒ ማለት እዩ። So yeah, XRP, that's what it looks like. ኣልፋቤት ከመይ ይመስለካ? ግን ክውስኽ ድዩ ደሊ ኣለኹ። I think it's ፅቡቕ ይመስለኒ። ጉግ ሓንቲ ካብተን undervalued እየን። Yeah, 176 እንደ ፅቡቅ ከይዳ። Yeah, ምክንያቱ I remember 140 ገለ ኣብዚ ክራሽ ትገብር ይብልዋ ነይሮም። Yeah, 176 I think undervalued እያ። ብዙሕ ካሽ እዩ ዘለዎም። ምዚ ናይ ቻት GPT ገለ ምምፅኡ እንዲ ምዚ ናይ ኣርቲፊሻል ኢንተሊጀንስ እቲ ናቶም ሰርች እንዲ ቁሩብ ጎዲልዎም ዘሎ። So I believe it should be doing very well. ክትውስኽ እያ ዝብል እምነት ኣለኒ። But it's not stock that I'm not interested. ምክንያቱ ካብ ኩሉ ከተማርፅ ኣይትኽእልን ኢኻ። I would go for Amazon, I think. ኣማዞን መረፅኩ ነይረ ኣነ። I guess ኣማዞን ከዓ ቀልጢፋ ወሲኻ ኣብዚ ሰሙናት ማለት እዩ። But I believe ኣማዞን better return ዝህልዋ ኮይኑ ይስማዓኒ ካብ ጉግል ማለት እዩ። ካብ ጉግል። We have a new member. Thank you so much. Thank you, thank you. Is the private discussion? No, it's not. It's on WhatsApp. WhatsApp group እንዲ ዙም ክሰደልኩም እየ ሕጂ። ኣብ ናይ ኣብ እቲ ከርእየካ ክእል እየ፣ ፅንሕ። እቶም ኣባላት ኮይንኩም ዘለኹም፣ thank you ተሸመ ኣባል። One second ከርእየኩም እየ ከለኹም ኣሕዋት። ላይክ በፂሕኩም ዶ? ክንደይ ኣብፂሕኩማ ላይክ? ኣይሪኣን እየ ዘለኹ በዚ። Community, community, community ከምፃልኩም እየ። ሕቶ ተሃልዩ ሕቶ ቀምጥ ቀምጥ ኣብልዎ እሞ መወዳእታ ከም ዝበልኩም ንእሽተይ ክሰምዓኩም እየ። ክሳብ ሽዑ ከዳልወልኩም። ፊደል ፋይናንስ ላይክ ላይክ ግበርሉ ከለኹም ሕቶኹም ፀሓፉ። I would be happy to answer it. Honest ዝኾነ ኦፒኒየን ሓሳባት ክበኩም feel free. ይኽእል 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 ይኽእል። ኦኬ፣ እታ ናይ ዲስካሽን ዝበልካያ ብዙም እየ ዝህቦም። ፊደል፣ ያ፣ ኖርማሊ እቲ ምስ በልካ ኣብ ዩቲዩብ ኣብ ቪድዮስ ኢኻ ትኸይድ፣ ራይት? ሶ ቪድዮስ ተኸይድካ ኣለካ ናይ ሜምበርሺፕ ንህቦ ኣለኩም ኣብዚ። ኤኒዌይ፣ ኣብዚ ንኣብነት ብዛዕባ ቢትኮይን ኒውስ ነይሩ፣ ብዝሓለፈ ናይ ፌደራል ሪዘርቭ ናይ እዚኦም ኒውስ ነይሩ፣ ብቅድሚኡ ናይ ብዙሕ ነይሩ። ኤኒዌይ፣ ብዙሕ ዝተዋሃብናዮ ነይሩ፣ ዋላ ብዘይተሰደደ ኣብቲ ናይ ግሩፕ ጥራይ ይሰደሎ ማለት እዩ። ኣብቲ ናይ ኮሚኒቲ ኢልካ ተኸይድካ፣ ኣብዚ ግን ኣብ ናይ ኮሚኒቲ ኢልካ ተኸይድካ ይረአ ኣሎ ዲስከ? ያ፣ ኣብዚ ናይ ኮሚኒቲ ኢልካ ተኸይድካ ኣብዚ ፅሒፈልኩም ኣለኹ። ኣብዚ ኣለካ ቁፅሪ ቴሌፎን፣ ካብኡ ክትወስዶ ትኽእል ኢኻ። ዌልካም ሜምበርሺፕ ኣብ ምንታይ ኢለካ? ኣብታ ናይ ኮሚኒቲ ኢልካ ኺድ። ኣብ ቪድዮስ ዘይኮነ፣ ኣብ ላይቭ ዘይኮነ፣ ኣብ ኮሚኒቲ። ብድሕሪኡ ጆይን ምስ ገበርኩም፣ ስቶክ ማርኬት ጀመርቲ ተኮይንኩም ጠቕላላ እዚኣ ሜምበርስ ኦንሊ ቪድዮስ ትብል ርእይዋ። ኦኬ፣ ሜምበርስ ኦንሊ ቪድዮስ ትብል ካብ ቀዳማይ ክሳብ ሻዱሻይ ዘለዋ ክፋላት ተገዲስኩም ርእይወን። ብድሕሪኡ ግን ሕቶን መልስን ዘሎ ኩሉ እንዳነፀርናዮ ንኸይድ ኢና ማለት እዩ። ወፍሪ ጀሚርኩም ተረዲእኩም ዘሎ ግን ትኽኢልኩም ኣብቲ ናይ ኮሚኒቲ ብምኻድ ቁፅሪ ቴሌፎን ናይ ወሳብ ኣሎ። ወሳብ ጥራይ ዝጥቀም፣ ብወሳብ ስምኩም ፀሓፉለይ። ስምኩም ጥራይ ዘይኮነስ ናይ ዩቲዩብ ስምኩም ማለት እዩ። ሽዑ ከእትወኩም ክእል ኣብቲ ግሩፕ። ኣይ ሆፕ ንፅርቲ ትኸውን። ኤጌን ታንኪ ተሸመ፣ ዌልካም። ሰላም ብርሂን፣ ናይ ቢትኮይን ከምዚ ብናህሪ ዝውስኾ ዘሎ ሲ ከምኡ ክትወርድ ትኽእል ዶ? ያ፣ ያ፣ ሞመንተም ዝበሃል ኣሎ ኣብ ወፍሪ። ሞመንተም ኣብ ፅቡቅ ግዜ እንተሃልያ ዝኾነ ትካል ትኾን ክሪፕቶ ግዜ እዩ። ሶ ያ፣ ክሳብ 60 70% ክትምለስ ዘሎ ተኽእሎታት ብጣዕሚ ልዑል እዩ። ኦኬ፣ ከምፃልከ ኣብዚኣ እዚ ቶም ሊ ክንብል ፀኒሕና፣ ራይት? ኦኬ። ኣብ ዝሓለፈ ስሚዐኩም ነይረ፣ ባይ ዘ ወይ። Reason why I don't think over, yeah, over the next over 5 years, are you? Yeah, it is sound money, and I think it's Wow, I even seen that. If the spot ETF is approved, the clearing price of BTC is above ልዕሊ 150,000 ክትከይድ እያ ዝብል ግምት ነይርዎ። Anyway, just ሕጂ እዩ። By Sean Farrell, who's our crypto digital strategist, is over 150,000. It could even be like 180,000. But that's only if the ETF gets approved. Yeah, and US, a spot US, because a spot Bitcoin ETF is approved outside the US. Okay, but if it's not approved, then are we just lingering around 29,000? There's still upside counts because of the halvening next year. ያ፣ ኣብዚ 150 ክትበፅሕ ኢልዎ ነይሩ፣ ባይ ዘ ወይ። ሶ እንታይ ንምባል የምፅልካ በሬ፣ ክሳብ 60,000 ክትበፅሕ ከማን ተኽእሎታት ኣለዉ ኢሉ ተዛሪቡ ዝሓለፈት ቪድዮ ዘበለሉ ማለት እዩ። ክሳብ 60,000 ወላ ደኣ ኣብ 120 በፂሓ፣ ከምዚ በፂሓ ንበል እምበር፣ ሃንደበት ብሓንቲ ለይቲ ከምዚ ሎሚ ወሲኻቶ ዝሓደረት ናይ 10፣ 20፣ 30፣ 40% ክጎድለሉ ዘሎ ተኽእሎ ብጣዕሚ ንሱ እዩ ከዓ እቲ ቮላቲሊቲ ዝበሃል። ኤኒወይ፣ ንሎንግ ተርም ምስ ትሪኦ ግን ኦፍ ኮርስ ክሳራ ዝበሃል ኣይረኣዮን እዩ። ንሎንግ ተርም ንነዊሕ ዓመታት ከም ዝበልኩም 3፣ 4 ክሳብ 6፣ 7 ዓመታት ክትፅበዮ ትኽእል ተኮይንካ፣ ኢትስ ኦኬ፣ ኩሉ ግዜ ፕሮፊት ዝርከቦ እዩ ክሳብ ሕጂ ማለት እዩ። So what about Ethereum? Ethereum ሪከርድ ክትሰብር እያ። ኦፍ ኮርስ XRP ዝነበረኒ ሸይጠ ወፅየ፣ ዋላ ኣብ 12 እንተኸደት ኣይሕዝነንን እዩ፣ ምክንያቱ ኣብ ክትምለስ ከላ ኤግዛክትሊ ፖይንት ሎሚ ጥራይ 8% ጎዲላ ነይራ። So profit is profit፣ መክሰብ መክሰብ እዩ። What do you think about mining company investing when Bitcoin grows up? It's interesting ናይ ቢትኮይን ማይኒንግ፣ ኦኬ። I like them፣ እፈትዎም እየ። በዓል ማራ ራዮት ኣለዉ ማለት እዩ። ኖርማሊ ክውስኹ ኢኻ ትፅበዮም። ፀገም ግን እንታይ ኣሎ? ሄጅ ፋንድስ ወይ ኢንስቲቱሽንስ እዮም፣ ዓበይቲ ኣዋፈርቲ፣ ሓንቲ ትካል ንኸይትወርድ፣ ንኣብነት ቢትኮይን ክትወርድ ተኽእሎታት ስለ ዘለዎ ንቢትኮይን ዘይኮኑ ሾርት ዝገብርዎ፣ ቢትኮይን ኣብ ክንዲ ዝሸጥዎ እንታይ ገብሩ? እተን ማይነርስ ዝኾና ሾርት ገብርዎን እዮም ማለት እዩ። ሕጂ ጠጠው የብልዎን ከምዘይውስኻ። ሾርት ማለት ከዓ ዋጋአንስ ይጎድል ኢሎም የትሕዙ ማለት እዩ። ኣብ ስቶክ ማርኬት ከምኡ ሎም እዮም፣ ዘይትፈልጡ ተኮይንኩም ኣብቲ ናይ ኣባላት ፅቡቅ ጌርኩ ክርዳእኩም ይኽእል፣ ጆይን ክትገብሩ ትኽእሉ ኢኹም። ሓፈሻዊ ግን ሾርት ገብርዎን እዮም ብብዝሒ ማለት እዩ። ሾርት ኢንትረስት ከርእየኩም ይኽእል እየ፣ ባይ ዘ ወይ ከርእየኩም ይኽእል እየ ኣብኡ ከለኹም። ናይ መወዳእታ እዚኣ ክንገብራ ኢና ደሓን ኣሕዋት፣ ይኣኽለና እዩ ቁሩብ። ዎል ስትሪት ጆርናል። ኦኬ፣ ሶ ፋይናንስ ኣለና ኣብዚ። ሶ ንኣብነት ማራ፣ ኦኬ፣ ንኣብነት ማራ ሓንቲ ካብተን ማይነር እያ። ክትውስኽ ኢኻ ትፅበያ። ኣብ ዝሓለፈ ቢትኮይን ከም ዝወስኸትሉ ክሳብ 70 80 በፂሐ ነይራ እያ ማራ። እንተኾነ ግን ክወርዳ ከለዋ ሕማቕ ኣወራርዳ ከዓ ይወርዳ እየን። ምክንያቱ ሾርት ኢንተረስት ናታስ 20 ፐርሰንት ሾርት ገይሮም ኣለዉ። ዋጋ ይጎደል ኢሎም ኣትሒዞም ኣለዉ ማለት እዩ። 20 ፐርሰንት talking about ካብ 100 ዘሎ ብርክስ እተን 20 ብርክታት ይጎድል እየን ተታሒዘን ዘለዋ ማለት እዩ። ስለዚ ቁሩብ ኣሸገር የብሎ እዩ። በቲ ሓደ ብፖዚቲቭ ክትሪኦ ትኽእል ኢኻ፣ በቲ ሓደ ግን ጥንቅቕ ክትብል ኣለካ ንምባል ኢለ እየ። ኣነ እውን ኣብ ኣማዞን እየ ክመርፃ ሓሲበ፣ ግን ቁሩብ ሓፍትና ኣላ፣ ሓፍትና ኣላ። Yeah, yes, thank you, thank you. So thank you so much, guys. ላይክ ዘይገበርኩም ላይክ ገይርኩም ውፃእ ከለኹም፣ ጆይን ዘይገበርኩም ኣባላት ብምዃን ከም ሓደ ኮሚኒቲ ኮይና ሓሳባት ክንወሃብ ንኽእል ኢና በቲ ናይ ዙም ክላሳት ነገበርና ማለት እዩ። ምሳይ ምፅናሕኩም ብልቢ እንዳመስገንኩ ደጊመ ኮንግራቹሌሽን፣ ብፍላይ እቶም ቢትኮይን ሆልደርስ ወይ ከዓ ቢትኮይነርስ ድልዎም ዶናልድ ትራምፕ፣ ኮንግራቹሌሽን፣ እንኳዕ ሓጎሰኩም ደጊመ። ናብ ካልእ ሰብ ከዓ ሼር ግበሮ፣ ቁሩብ ክትሕግዞም ስለ ዝኽእል። Thank you so much.